دقاقينكي دماغي كم حكي ኣብ ግዜ ንእስነተይ ይኹን ኣብ ግዜ ቁልዕነተይ እቲ ዝነበረኒ ዝዓበየ ባህጊ ምምሃር ጥራይ ነይሩ። ኣብ ክላስ እንታይ ክትኮኑ ትደልዩ ተባሂልና ብመምሃራንና ክንሕተት ከለና መብዛሕትኦም ደቂ ክፍለይ መሃንድስ፣ ሓኪም፣ ወተሃደር ክኾኑ ከም ዝደልዩ ቀልጢፎም ትምኒቶም ይገልጹ ነበሩ። ኣነ ግን ብቐሊሉ እዚ ክኸውን እየ ኢለ ክምልስ ኣይክእልን ነይረ። እቲ ዝፈትዎን ዝሐጉሰንን እንጎ ነገር ምፍላጥ ጥራይ ነይሩ። ሓድሽ መጽሓፍ ክረክብ ከለኹ ከም ዓበ ሃብቲ ዝረኸበ ሰብ ክገልጾ ዘይክእል ሓጎስ ዝስምዐኒ ነበረ። ስለዚ ድማ ኣብ ክፍለይ ኩሉ ግዜ ቀዳመይቲ ዝወፅእ ነይረ። ክሳብ ሓደ መዓልቲ ዮናስ ዝበሃል ሓድሽ ተምሃራይ ናብ ክፍልና ዝመጽእ። እቲ ናብ ክፍልና ዝኣተወላ ቀዳመይቲ መዓልቲ ፈጺሙ ክርስዕ ኣይክእልን። ሽዑ ታሽዓይ ክፍሊ ኣብ ምጅማር ኢና ነርና። መምህርና ኣብ ቅድሚ ሰሌዳ ምስ ዮናስ ደው ኢሉ እዚ ዮናስ ይበሃል ሓድሽ መማህርትኹም እዩ ይብለላለየና። ኩላትና ተምሃሮ ጠሚትናዮ። ፀጉሩ ብሓፂር ዝተቐምቀመ ጸሊም ንውሕ ዝበለ ኮይኑ ክረአ ከሎ ስቕ በሃሊ መስል ነበረ። ኣነ ግና ሽዑ ብዛዕባኡ ብዙሕ ይገደሰንን ከም ኩሎም ዝመፁ ሓደሽቲ ተምሃሮ እዩ ወላ ሓንቲ ዝፍለ ነገር ኣይነበሮን ኢለ ስለ ዝሓሰብኩ ብዙሕ ኣይተገደስኩሉን። ግን ኣብ ቀዳማይ ሴሚስተር እቲ ዘይተጸበኽዎ ነገር ኣጋጠመ። ዮናስ ካብ ክላስና ቀዳማይ ብምውፃእ እቲ ን8 ዓመት ሒዘዮ ዝመጻኹ ብልጭ ኣሕደገኒ። ካልአይቲ ምውፃይ ክኣምን ኣይከኣልኩን ነይረ እሞ ድማ ብብዙሕ ኣፈላላይ ከይከውን ብሓንቲ ነጥቢ ጥራይ የቐዲምኒ። ኣብቲ መዓልቲ እቲ ቅድሚ ናብ ገዛይ መምላሰይ ኣብ ድሕሪ ክላስና ኮይነ ብሕርቃን ነባዕኹ። ከመይ ለቐዲምኒ ኢለ ንነፍሰይ ሓተትኩ። ብድሕሪኡ ድማ ዮናስ ንዓይ ወዲ ክላሰይ ጥራይ ዘይኮነስ ከም ደመኛ ዝርዮ ተወዳዳሪየ ኮይኑ ነበረ። ንኻልኣይ ሴሚስተር ንዕኡ ገምጢለ ብልጫ ክመልስ ድማ ኣዝየ ክፅዕርን ክዳለውን ጀመርኩ። ኣብ ክላስና ሓደ ልሙድ ተሪኦ ነበረ። መምህር ከቢድ ሕቶ ምስ ሓተት ክልተ እዳው ጥራይ ብቁልጡፍ ይለዓላ ነበራ። ናተይና ዮናስን ካልኦት ተምሃሮ በዚ ንሕንሕና ይግረሙን ይስሕቑን እኳ እንተነበሩ ክልተና ግን ይግድሰና ይነበረን። ቀዳምነት ዝህቦን ዝኣምነሉን ሓደ ነገር ትምህርትን ጥራይ ነይሩ። ሓደ መዓልቲ ኣብ ቤት መጻሕፍቲ ናይ ፊዚክስ መምህርና ዝሃበና ዕዮ ገዛ እናሰራሕኩ ከለኹ ብድሕረይ ሰብ ደው ኢሉ ዝተሰምዐኒ። ርእሰይ ካብ መጽሓፈይን ደብተረይ ነልዒለ ግልጽ እንክብል ዮናስ እዩ ነይሩ። ክምስ ኢሉ ድማ እዚ መምህርና ዝሃበና ሕቶ መሊስክዮ ዶ በለኒ ብሕሽኽታ። ካብ ናብ ክላስና ዝመጽእ ከዘራርበኒ ንመጀመርታ ግዜ ነይሩ። ኣነ ድማ ወሰሪሐዮ ኢለ ገጽ ያዘርኩ። ዮናስ ብጎነይ ኮፍ እናበለ ከተርእይኒ ትኽእሉ ዶ ኢለ ሓተተኒ። ምስ ደቂ ክላስና ክትሓዋወስ ርእዮ ስለ ዘይፈልጥ ሓፋር ገይረ ሓስቦ ስለ ዝነበርኩ ከምዚ ደፊሩ ዝዛረብ ኣይመስለኒ ነይሩ። ኣብ ልዕሊኡ ዝነበረኒ ግምት ጌጋ ምንባሩ ድማ ኣረጋገጽኩ። ኣይፋልን ክርእየካ ኣይክእልን እየ ኢለ ፅውግ ኢለ መለስኩሉ። እንደገና ከይበልፀ ክትፈርሒ ዲኺ ኢሉኒ ናይ ላግፅ ዝመስል ክምስ በለ። ብኣጋጣሚ እሞ ድማ ብሓንቲ ነጥቢ ስለ ዝበለፅካኒ ድዩ ዝፈርሐካ ከይተሓስቡ በልክዎ ብህልኽ ሕራይ እንድሕር ርእሰ ተኣማንነት ሃሊኪ ከመይ ከም ስራሕ ክየርእኒ እንተዘይኮይኑ ግን ትፈርሐለኽ ማለት እዩ ኢሉ ካብ ኮፍ ዝበሎ ክትስእ እንክብል ሕራይ ጽናሕ ኢለ ህልኽ ስለ ዝነበረኒ ብዘይ ድልየት ደብተረይ ኣቕረብ ኩሉ። ንሒደት ደቓይቕ ጥራ ዘይምስረአየ ርኢኺ ጌጋ ኣለ ክበለኒ ክምስ ኢሉ ኣበይ ኢለ ምስ ሓተትክዎ ኣብዚ ኢሉ ፒሮኡ ካብ ኢደ ወሲዱ ብትኽክል ኣርአየኒ። ብሓቂ እውን ተጋጊየ ነይረ። ብውሽጠይ እናተገረምኩ ኣለቕክዎ። ንመጀመርታ ግዜ ድማ ዮናስ በሊሕ ተምሃራይ ምዃኑ ተኣመንኩ። ካብታ መዓልቲ ጀሚሩ ክንዘራረብ ጀመርና። ግና እቲ ውድድር ደዋ ይበለን ነይሩ። እኳ ዳኣስ ብኣንጻሩ ዝያዳ ሓይሉ ቐጸለ። ክሳብ 10 ንሱ ቀዳማይ ኣነ ካልአይቲ እናወፃኹ እቲ ጥምጥምና ይቕፅል ነበረ። ደቂ ክላስና ድማ ኣብ መንጎ ክልቴና ዝነበረ ውድድር ይፈትዎ ስለ ዝነበሩ ውፅኢትና ብሃንቀውታ ይፅበዩ ነበሩ። ግና ኣብ 11 ክፍሊ ዮናስ ክቕየር ጀመረ። ኣብ ክፍልና መምህር ከቢድ ሕቶን ክሓትት ከምቲ ቀደሙ ምሳይ ማዕረ ኢዱ ኣየውፅእ ነይሩ። ኣብ መስርዕ ኣብ ክፍሊ ወትሩ ናብኡ ክጥምት ናባይ እናጠመተ ይረኽቦ ነይረ። ኣብ ጥቓይ ክመጽእ ከሎ ገለ ዘይተለምደ ህድኣት ይሪኦሉ ነበርኩ። ኣነ ነዚ ኩሉ ናቱ ለውጢ ክርዳእ ኣይከኣልኩን ነይረ። ሓደ መዓልቲ ኣብ ቤት ትምህርትና ዝውሕል ማይ ይሃርም ነበረ። መብዛሕትኦም ተምሃሮ ተኣኪቦም እናዕለሉ ክስሕቑ ከለዉ ኣነ ንገና ንበይነይ ኣብቲ ኮሪዶር ደው ኢለ ነበርኩ። ዮናስ ናባይ መጺኡ ሰላም ኢልኒ ብጎነይ ደው ምስ በለ ናብ ቅድሚቱ እንዳረኣየ ንሓፂር ሰከንድ ትንበለ። ርግኣት ኢሉ ስቕታና ሰበሮ።
أبيت يوناس بولكو بهدأت كبابو وشتاي زيونا تجنقكو زنبر نعاخي قالي تسألك متعاس حيش سلازي إتوشت يسمع نزولو قال نجار كقال تسألك دليل لخو إلو عينتو كابرو حقمة أمات مليسو ناباي جبران انتاي خبلني لا تربيس لبي بقولتو في النهارمت انتاي بالكو انتاي كم زخونكو أبي عينتو خطمة الناتا سكفكو حق حيشا مجمرتا كم موادادر تسلز رأيك زنووركو تسألك نيريه بلني بايتا نات أمتا كمسيلة أنا ونكابا خان لعليه تسألك نيره بالكو ومخلتي ناس حقنا دحري يقول نسو قديمو سحاقو قتيو نابزو خامن متسأل حرقن إلو زروا أوجتا أبيلو تسأنيهم نابزو خامن متسأل حرقن كابت مرتي كابزو خونا بالليجا كابزو خونا علامة أبليس سلخي إذا حسب أي تحزن لي مبر رجعت حفتي أفكيرك اللخو إلو نابايت أمتا أفكيرك اللخو تبل حرق كم كبي الدمسي أبو مريتا قالحت نحيدت سكندتات كزارة بيك عالكون ماي جينا بغستا يورد نبره يوناس ملسيت بخم نبره ردو ينيرو أنا جنا وشت أي كبير وج يكاين نبره نخلت عمتات كم توادا دارت رأي زريا نيره جنا حقنا مزراب كاب عصرت حدا خفلن دحر أنا ون كاب قدمنا العلي كقدو سولو جميرا نيره أب كفل حانت معالتي انت وكيرو قال نجار كم زقود لني سمعني أب كفل انت زي توادا ديرني قال حما سمعتي سمع النبره يوناس كي ترداني كم حدا خفالي هو تكوين نبره جنا زخلو فقري لا خدم دمايك عالكون نيره يوناس ملسين كدونجيو رجعت قدن حجي ملس ختمنا لك يبلن صوب غير كحسبو لصقم يلن إلني ملسي كي سمع قريف نخده انتاي كم زخونكو زغودا هو مسيل تسميع النيرو بدحرزي نتخاتتا لسلسته معالتي يوناس ناب كلاس يمصن كاب كالي غزي بستفليه بزعبو خشاقل جمركو زي عملي اب كلاس بحساب عذرنا بولكو تمرتي بقطع مكتتال حربتني مبرا بعي معالت مسيوناس ترخبنا أب عينو فرح نبره ادخل غزي أب كفل بتبعت زملس يوناس أب كرمي فرح دويلو نبره إذا دما لبي بزيادة تنكفو يوناس نايد حندي خدا كلاسكي أتخقني خيل حتتكو بدحاني بلن قندما بدحان كم زي كونه خلنتنو أفوت يزارب نبره أزيدون قص كلو نيش تسكف النابل كدما أنا ونفت وكايب القوة يوناس ترايلو نحيد دقائق عزمي لسانحه دحريقن اتي أبي هوتي كرسو عزيك زعبي في شخطة أبقى سرعه أنا ون كي ترد إن خمس بالكم وتحاوقفنا كابتا معالتتي هوتي كتكير جمرت كابتا معالتتي جميرا قعزة فقرنا حديلنا جمرنا فقرنا جن كمتي أفيل متات زرق فقري رومانتيكاي نبرن مزواري يلن كاب إيد متححز حالفة متنخف كاب قص إذا حالفة مساعة ماي نبرن كلتينا كاب سؤونات سدرابيت مسعنا سلزنبرنا اتزعبي إعلامنا تمهير كاب زل على درجة نمبصحي نيرو بزح جزي أبيت مصحفتي إنا نرخب نيرنا أب حادة ربيزة خوفيلنا ساعتات سلنا نبب بدقا نزري إنا كم نفتنا زدالو توم هارمبر كم فقرات أي مثل نيرنا كاب علتات حادة معالتي كابيت مصحفتو وصينا وكن قبر يوناس كم زبلني رقعت زودينا ناب كوليجين تداعاتينا أنا مهندسنا خص إني عزدلي أب حقرنا بزح غير زلو تحتي مواقرات اللو كم منبر أبي تخصاب ترقياتات نسخخه انتاي كتكونه كم تدليقن كساب لموكو بنصر لغير كنا يتفلتن إلو خمس بمبال حتى تاني جزيه وصيدا بلا حاسب دحر مصنح أنا سبات كمهارو كفلتو كماراب مرو سلزدلي ممهر مخان دلي تمرت مسارت كله معبالي إلى سلز أمن سلز ممهر بمخان أب هنصت مهور زيغان معبل تهاجرن عببر كتلو إلى سلز أمن هساون تهاجري كاب أجرتات تحيزهم كون عصر ناي تمرت حزلو أبطون عصر دما كم قدست زيغا جامي كبر كتبهك إلى تمنيتي قلص كله يناس في شخبلا نسخ خاب تمرت وصاي كالأخت حسبي تخلن إلو تلاقيت اللي حقوفا بلني كلتينا قنا من أسياس لزنبرنا عقمنا درت عين بورن حلمنا زعقت حيل خمزي اللو عالم كنك إيرا خم نخل يسمعنا نبرة أب عسرت حدا خفل قدامي سيمستر لحرمو داناقن كأسبق حدا فرحي قبل بنا خعب بجمرة ناي بزحات بولتساتن عبي حلم زنوبرو من كرمينا زنوبرتو مهارو زانتاتات نسمع نبرنا اتم بلحتتو مهارو اتم دكواتر كخون زدليو اتم مهندسات كخون زدليو أب تمرتن هاجرو من عبي تسفا زنوبروم كلهم موداتهم أب حدا وتحلمن كقوص يقبر نبره
ንሱ ድማ ሳዋ ሃገራዊ ኣገልግሎት ወላ እኳ ባህጊ ውሽጦም ከጽንዕዎ ዝደልዩ 10 ዓመት ዝፀዓርሉ ትምህርቶም ካልእ እንተነበረ እቶም ናይ ነገር ዕድል ኮይኑ ነጥቢ ከምጽእ ዘይከኣሉ ብዘይካለ ኣማራጺ ናብ ሰራዊት ድፍዓት ክውዝዑ ይግደዱ ነይሮም 11 ዓመት ከርተቲልካ መወዳእታኻ ድፍዕ ክኾን እዚ ማዕረኽ እንደየፍርሕ ማንም ሰብ ኣይስሕቶን እቶም ዕድል ገይሮም ነጥቢ ዘምጽኡ ከዓ ብግዴታ ናብ ዘይመረጽዎ ዲፓርትመንት ወይ ድማ ኮሌጅ ድሕሪ ኮሌጅ ድማ ናብ ዘይኣጽንዕዎ ዓውዲ መምሃርና ናብ ሕርሻ ናብ ካልእን ክውደቡ ይግደዱ ነይሮም እዝን ወዲ ከምዝን ዝፈጠሮ ስጋኣት ንሕና እውን ህይወትና ናብቲ ሕልምና ዝቕበረሉ ቦታ ትኸይድ ከም ዘላ ትምህርትና ክንቅጽል ከም ዘይንኽእል ክንግንዘብ ጀመርና ካብ ዕለታት ሓደ መዓልቲ ኣነን ዮናስን ኣብ ጥቓ ቤት መጻሕፍቲ ኮፍ ኢልና ንዕልሎ ዝጠፍአና ንመስል ተሓቋቒፍና ሰቒልና ነበርና ፀሓይ እናዓረበት እቲ ህዱእ ንፋስ ድማ ገጽና እናዳሃሰሰ ይሓልፍ ነበረ ዮናስ እንታይ ክሓስብ ከም ዝኽእል ግምት እኳ እንተነበረኒ እንታይ ትሓስብ ኣለኻ ኢለ ሓተትክዎ ብዛዕባ መጻኢና ርግኣተይ ኣነ ኾነ ንስኺ ብሓፈሻ ኩሉ ሰብ ክመሃር ይደሊ ናይ ገዛእ ርእሱ ሕልምን ዕላማን እውን ኣለዎ ግና ናብ ሳዋ እንተደኣ ኸይድና ሕልምታትና ክንበጽሖም ንኽእል ዶ ይመስለኪ ኢሉ በትዘት ሓተትኒ እቲ ሕቶ ከቢድ ስለ ዝነበረ መልሲ ይነበረንን መልሲ ኸይሃብክዎ ትንበልኩ ዮናስ ብስምዒት ክዛረብ ቀጸለ ኣነ ህይወተይ ከም ዝደልዮ ብመርጫይ ብነጻነት ክነብር እየ ዝደሊ ከክህዶ ዝደሊ ሕልሚ ክበጽሖ ዝደሊ ዕላማ ኣለኒ ንስኸ እውን ከምኡ ፍቕረይ ስለዚ ሕልምና ንምስዓብ ዘለና እንኮም መራጺ ኢሉ ዘረባኡ ኣንጠልጢሉ ገደፎ እቲ ክብሎ ዝደለየ ካብ ዒን ተንቢበ ተረዲኦ እየ ነይረ ብድሕሪኡ ንነዊሕ ደቓይቕ ክልቴና ኣይተዛረብናን ግና ኣብቲ ስቕቲ ሓደ ዘፍርሕ ዘሰንብድን ሓሳብ ካብ ዮናስ ተወሊዱ ነበረ ንሱ ድማ ሕልምታትና ክድሕን ዝኽእል ናብ ሱዳን ብምህዳም ስደት ብምምራሕ ጥራይ እዩ ዝብል ዘሰንብድ ሓሳብ ኣብታ ምሸት ዮናስ ናብ ሱዳን ንኺድ ካብ ዝብለኒ እንዳሓር ህይወተይ ከም ቀደም ኣይነበረትን ኣብ ክላስ ኮፍ ኢለ መምህር ክዛረብ ሰምዕ ነበርኩ ግና እሙረይ ኣብ ካልእ ቦታ ዕዘር ነበረ ብሓደ ሸነኽ ስድራይ ማለት ኣደይ ኣቦይ ንእሽተ ሓወይ ኩሎም ኣብ ልበይ ነበሩ ብኻልእ ሸነኽ ድማ ሕልምታተይ ማለት መጻሕፍቲ ዩኒቨርሲቲ ፍልጠት እቲ ዝሓልሚ ህይወት ምምሃር ህፃውንቲ ሃገረይ ነበረ ግድን ሓዲኦም ክመርጽ ነበረኒ ስድራይ ወይ ድማ ሕልመይ ሓደ ምሸት ኣብ ብራንዳ ገዛ ኮፍ ኢለ እናሓሰብኩ ከለኹ ኣደይ ድማ ኣብ ጥቓይ መጽያ ኮፍ ብምባል ርግኣት ጓለይ እንታይ ኮን ከለኺ ካብቲ መጽእ ጀሚርካ ሓሳብ ተብዝሒ ንበይኒ ኽዝን ትብለለኺ ኢለ ሓተተትኒ ከም ኣደ ኩነታት እየ ጨኒቕዋ ወላ ሓደ ይኮንኩን ኣደ ኢለ ናብ ካልእ ኣንፈጠመትኩ ኣደይ ግን ኣይኣመነትንን ቆልዓ ኸለኺ እንታይ ከም ዝኾንኪ ካብ ገጽ ገንቢበ ይፈልጦ ነይረ ኢላ ምስ ተዋዘየትለይ ሰሓቅኩ እቲ ሰሓቅ ግን ካብ ልቢ ኣይነበረን ኣጀ ኸርጓኣት ጓለይ ኣብ ህይወት ገለ ግዜ ኸበድቲ ኣጋጣሚታት ኣለዉ እዮም ነዚኦም ድማ ብጭንቀት ዘይኮነ ስብዓቕሊ ብጸሎት ኢኻ ተሓልፎም ኢላ ኣደይ መዓደትኒ ወላ እኳ ኣብ ውሽጠይ እንታይ ከም ዘሎ ትፈልጥ ኣይትንበር ግን ከም ኣደ ኣብ ልበይ ዘሎ ጭንቀት ተሰሚዕዋ ነበረ ኣነ ድማ ብውሽጠይ ኣዝየ እናሓዘንኩ ሕልመይ ኣቐዲመ ኣደይን ስድራይን ገዲፈ ስግሮ ዶብ ከምርሕ ከም ዘለኒ ወሲነ ናብ መደቀሲ እየ ኣትኹ ምፍልላይ ሒሱን ክበሃል ይሰምዕ ነይረ እየ ምስ ስንባት ዘይብሉ ምፍልላይ ክኸውን ከሎ ድማ ዝያዳ ዝሓሰመ ምዃኑ ሽዑት ሒዙ ክርድአንን ክስምዐንን ጀመረ ኣነን ዮናስን ድሕሪ ናብ ሱዳን ክምገስ ምውሳና ኣብ ቤት ትምህርቲ ኣብ መገዲ ኣብ ቤት መጻሕፍቲ ዕላልና ብዛዕባኡ ጥራይ ኣይኮነ ሓደ ግዜ ኣብ ቤት መጻሕፍቲ ኮይና ከምቲ ልሙድ ብትኹረት ከነጽንዕ ኣይከኣልናን ክልቴና ዕዝም ኢልና ነበርና ዮናስ ኣብ እዝነይ ቅርብ ኢሉ ብጣዕሚ ዲኸ ትፈርሒ ዘለኺ ርግኣተይ ኢሉ ብሕሾኽ ተሓተተኒ ኣብቲ ህሞት ዒንቱ ጥምት ኣቢለ እወ ኢለ ናዊ ውሽጠይ ገለጽኩሉ ዮናስ ብድንጋጸ እናጠመተኒ ኣነ እውን ይፈርሕ ኣለኹ እየ ምኽንያቱ ካብ ስድራኻን ዓድኻን ርሒቕካ ናብ ዘይትፈልጦ ዓዲ ምስዳድ ዘየፈርሕ ኣይኮነን ግና ኣብዚ እንተጸኒሕና ዕጫና ከምቶም ካልኦት ደቂ ሃገርና መናእስያት መወዳእታ ዘይብሉ ውትድርና ወይ ድማ ኣብ ዘይመረጽናዮ ህይወት ተገዲድካ ምንባር ይኽኸውን ካብቲ ፍርሕን ላዕሊ ዝዓቢ መጻኢና ክንስእን ኢና ኢሉ ንኸጸናንዐኒ ኢደ ሓዘኒ እቲ መጻኢና ክንስእን ዝብል ቃል ውሽጠይ ተንከፈኒ ምኽንያቱ ዮናስ ሓቂ ነይሩ ኣነ ንሱን ካብ ፍቕረን ላዕሊ ዘራኸበና ሕልምናን ዕላማናን እዩ ክልቴና ምምሃር ንፈቱ ክልቴና ዝሓሸ ህይወት ንደሊ ክልቴና ክንዓቢ ንደሊ ክልቴና ሃገርናን ህዝብናን ነፍቅር ክልቴና ኣብ መስርሕ ለውጥን ምዕባለን ናይ ሃገርናን ህዝብናን እጃምና ኸነበርክት ንደሊ
ኣብ መወዳእታ ግን ናብ ስደት ምምራሕ ዝብል ውሳነ ጸናዕና። እወ ደው ክንሰግር ከለና ካብ ሓደና ድራር ዓራር ድራር ሸፋቱ ድራር ውሒድ ክንከውን ንኽእል ኢና። ኣብ ሱዳን ጽብየና ዘሎ ህይወት እውን ኣይንፈልጦን። እቲ ዝኸፍእ ዝገብሮ ድማ ንኽልቴና ክሕግዝና ዝኽእል ስድራ ቤት ኣይነበሩናን። ግና ንሱ ካብ ወለዱ ኣነ እውን ከምኡ ንጉዕዞ ዝኸውን ዝተወሰነ ገንዘብ ወርቅን ሰሪዓና ስግረዶብ ተበገስና። እታ ናይ መጨረሻ ምሸት ካብ ዓድና ዝወፃናላ ክሳብ ሎሚ ፈጺመ ክርስዕ ኣይክእልን። ፍርቂ ለይቲ ሓሊፉ ምልእቲ ወርሒ ተኾሊዓ በቲ መሳኹቲ ገዛና ትረኣየኒ ነበረት። ኩሉ ሰብ ደቂሱ ገዛውትና ጸጥ ኢሉ እኳ እንተነበረ ኣነ ግን ክድቅስ ኣይከኣልኩን። ኣብ ዓራተይ ኮፍ ኢለ ብዛዕባ ስድራ ይሓስብ ነበርኩ። ወለደይ ኣብ ካልእ ገዛ ደቂሶም ነበሩ። ንእሽቶ ሓወይ ግን ብጎነይ ኮይኑ ርፍታ ዝመልኦ ድቃስ ደቂሱ ነበረ። ኣነ ድማ እታ ሳንጣይ ኣብ ጥቓያ ቀሚጠያ ምስ ዮናስ ተቋጸር ኩሉ ግዜ ክሳብ ዝኣክል ልበይ ብሓይሊ እናሃረመት ይጽበ ነበርኩ። ኣብታ ለይቲ ብዘይ ድምፂ ብዙሕ ነባዕኩ። ካብ ሃገረይ ይወፅእ ከም ዘለኹ እንተዝነግሮም ምናልባት ኣይመፍቀዱለይን። ስለዚ ክነግሮም ኣይደለኹን ነይረ። እዚ ድማ ብሂወተይ ካብ ዝገበርኩም ዝኸበደ ነገር እዩ ነይሩ። ኣደይ ከይመረቐትኒ፣ ኣቦይ ከይሓቆፈኒ፣ ሓወይ ከይሰዓምክዎ፣ ስድራይ ከይተሰናበትኩ ካብ ገዛይ ብሕጓ ወፃኹ። ኣብቲ ጸዳሊ ወርሒ ዝበርሃሉ ከባቢ ዮናስ ክረኽቦ ንድሕሪት ናብ ገዛና እናጠመትኩ እናነባዕኹ መጓዓዝ ጀመርኩ። ኣብቲ ዝተቋፀርናዮ ቦታ ምስ በጻሕኩ ዮናስ ቀዲምኒ መጺኡ ይጽበየኒ ጸንሐ። ብርሃን ወርሒ ኣብ ገጹ አንጸባሪቑ ተራእየኒ። ንሱ እውን ከማይ ተረቢሹ ተጨኒቑ ነበረ። ድልውቲ ደኺሉ ሓተተኒ፣ ግና መልሲ ክህቦ ኣይከኣልኩን። ከመይ ኢለ ክምልስ ምናልባት ንዘለኣለም ካብ ስድራይ ክፍለየ ዝጓዓስ ነይረ። ግና ኣብ መጨረሻ ርእሰይ ብምንቕናቕ እወይ ለመለስኩሉ። ዮናስ ኢደይ እናሓዘ ፍቕረይ ኩሉ ድሓን ክኸውን እዩ በለኒ። ኣብቲ ግዜቲ እዛ ቓል እዚኣ ኣብ መጻኢ ክንደይ ግዜ ከም እንድደጋግማ ኣይገመትኩን ነይረ። ብድሕሪ እዚ እቲ ምስ ከማና ዝበሉ ውሑዳት ሰገርቲ ናይ ለይቲ ጉዕዞ ተጀመረ። እቲ ጉዕዞ ለይቲ ጥራይ ዝግበር ነይሩ። ቀትርን ክኸውን ኣብ ሓደ ቦታ ሓቢኦም የጽንሑና ነበሩ። ንሶሙን ዝኣክል ከምዚ ቀትሪ እናተሓባእና ለይቲ እናተጓዓዝና ኣብታ ናይ መወዳእታ መዓልቲ መዕረፊ ዘይብሉ ዝመስል መገዲ ምስ ተጓዓዝና እግርና ረዝረዝ ኢሉ ወሮሮና ብጽምእ ነቒጡ መዘራብ ክሳብ ዝኣብየና ድኻም ክስምዐና ጀሚሩ። ግና ጉዕዞና ቐጸልና። ምኽንያቱ ንቕድሚት ጥራይ እምበር ንድሕሪት ምምላስ ዝበሃል ኣይነበረን። እቲ ለይቲ ክወግሕን ክብል ካብ ርሑቕ ሓደ ባና ብርሃን ተረኣየና። እቶም ምሳና ዝነበሩ ቀሲሎም ሱዳንያ ክብሉ ምስ ሰማዕኹ ክኣምን ኣይከኣልኩን ነይረ። ኣነ ናብ ዮናስ ጠመትኩ፣ ንሱ ድማ ናባይ ጠመተ። ክልቴና እቲና ወልሓንቲ ተዛረብናን ገለ እውን ኣይበልናን። ግና ኣብ ዓይንና ፍርሒ፣ ተስፋ፣ ሓዘን ይነበብ ነበረ። ድሕረ ናይ ነዊሕ ኣድካሚ ጉዕዞ ከርተት ኢልና ኣብ ርእሲ ከተማ ሱዳን ካርቱም በጻሕና። ካርቱም ኣዝያ ዓባይ ብምዃና ናበይ ከም ንኸይድ ንፈልጥ ኣይነበርናን። እታ ኣስካሪ ኣብ ማእኸል ከተማ እዩ ደርቢና ኸይዱ። ድሕሪዚ እቲ ቀንዲ ዝተሰምዐና ስምዒት ሰላም ኣይነበረን። እንታይ ደኣ ፍርሒ ነይሩ። ምኽንያቱ ድሕርቲ ዝነበረ ከቢድ ጉዕዞ ኣብቲ ምእተዊ ኣይንፈልጣ መውፅኢ ኣይንፈልጣ ከተማ ናበይ ንፈልጥ ኣይነበርናን። ዘይንፈልጣ ሃገር፣ ዘይንፈልጦ ማሕበረሰብ ኢና ተረኺብና ነርና። ምሳና ዝሰገሩ ሰባት በብቑሩብ እናገደፉና መንገዶም ምስ ሓዙ ክልቴና ጥራይ ተረፍና። ኣበይ ክንከይድ፣ ኣበይ ክንድቅስ፣ ኣበይ ክንበልዕ? እዚ ክትሓስቡ ከለኻ ጥራይ ንምንታይ ካብ ዓደይ ወፃኹ ዘብል እዩ ነይሩ። ብዓቕሊ ጽበት ናብ ዮናስ ጠመትኩ። እሱ ድማ ነቲ ከባቢ ይዕዘብ ነበረ። ኣብ ገጹ ብርቱዕ ድኻም እኳ እንተነበረ ግን ኣብ ውሽጡ እቲ ድኻም ሓደ ተስፋ ይረኣየ ነበረ። ርጋእተይ ኣይትፍርሒ፣ ኩሉ ድሓን ክኸውን እዩ ኢሉ ኣባራተተዕኒ። ኣነ ፍሽኽ እናበልኩ ንስኻ ከይትፈርሕ እንዲኻ ኢለ ሓተትክዎ። ንሱ እውን ክምስ እናበለ ክንድተ ይፈርሕን ምኽንያቱ ንስኺ ኣብ ጥቓይ ኣለኺ ምስ በለኒ ቃላቱ ኣብ ልበይ ሰፈረ። ኣብቲ ግዜቲ ዝነበረና ገንዘብ ብዙሕ ስለ ዘይነበረ እቲ ቀዳማይ ዕላማና ስራሕን ምዕቆብ ገዛን ምርካብ እዩ ነይሩ። ኣብ ህይወተይ ብዙሓት ሰባት ጽቡቓትን ሕማቓትን ርአየ። ግና እቶም ኣብ ሱዳን ዝረኸብናዮም ሰባት ካብ ዝኽረይ ከጥፎም ኣይክእልን። ንሕና ገንዘብ ዓቕምን ሓይልን ዘይብልና ስደተኛታት ጥራይና ነርና። ግና ብዙሓት ሱዳናውያን ከም ኣሕዋቶም ገይሮም ተቐቢሎም በብዝከኣሎም ከዓ ይሕግዙና ነይሮም። እግርና ናብ ዝመርሕና እናተጓዓዝና ከለና ግን ኣብ ሓደ ከባቢ ምስ በጻሕና ሓደ ሽማግለ ሰብኣይ ኣብ ንእሽቶ ድኳኑ ኮፍ ኢሉ ንብረት ይሸይጥ ነበረ። ኣነን ዮናስን ኣብ ጥቓ ድኳኑ ኮፍ ኢልና ምስ ዕረፍና ድማ እቲ ሰብኣይ እንጀራን ማይን ሒዙልና መጸ። ካብ ዘይፈልጦም ሰባት ካልኦት ዜጋታት ሓገዝ ክንረክብ ኢና ኢለ ስለ ዘይተጸበኹ ነቲ እንጀራ እናበላዕኹ ኣብ ዓይነይ ንብዓት ቁፅርፅር በለ። እቲ ሽማግለ ሰብኣይ ናባይ እናጠመተ ኣይትብከይ ዛጓለይ
الله مساخم ኢሉ ብእንግሊዘኛ ጸናንዕኒ ኣብ ግዜ ጸገም ካትረኽቦ ሓደ ቃል ካብ ሽሕ ገንዘብ ንላዕሊ ክኸውን ይኽእል እዩ ስለዚ ናይቲ ሰብኣይ ውዕለት ክርስዕ ይክእልን እየ ኣብቲ ሽዑ እዋን ብዙሓት ኤርትራውያን ኣብ ካርቱም ይቕመጡ ነበሩ ኣነን ዮናስን እውን ከም ዓለምና ናብ ማዓስከር ስደተኛታት ምኻደ ቋሪፅና ኣብ ካርቱም ምስቲ ህዝቢ ክንነብር ወሰና ምኽንያቱ ስራሕ ክንረክብን ናይ ባዕልና ሓድሽ ህይወት ክንሃንፅ እንደሊ ስለ ዝነበርና ስለዚ ድማ ሓንቲ ንእሽቶ ገዛ ተኻሪና ወላ እኳ ብሓደ ጣውላ ዝተሰርሐ መደቀሲ ሓደ ጸቢብ ፍንስትራ ሓደ ጠረጴዛ ጥራይ ዝሓዘት እንተነበረት ግን ንዓና ከም ቤት መንግስቲ ኮይና ትስምዐና ነይራ ኣብታ ቀዳመይቲ ምሸት ደቃስ ኣብና ኣብቲ ገዛ ኮፍ ኢልና ነበርና ርግኣተይ ከምዚ ኢልና ይነብረን ሓደ መዓልቲ ካብዚ ገዛ ካብዚ ደኽነትን ጸገምን ሓራ ወፂና እቲ ንደልዮ ህይወት ከነስተማቐሪና በለኒ ዮናስ ብዘይወላ ሓንቲ ምጥርጣር ኣነ እውን ኣመንክዎ ምኽንያቱ ኣብቲ ግዜቲ ኣብ ትሕቲ ፈጣሪ ኣብ ዓለም ዝኣምኖ ሰብ ዮናስ ጥራይ ነይሩ መብዛሕትኡ ግን ሰባት ንፍቕሪ ብጽቡቕ ነገራት ብኽቡር ህያባት ብመገሻታት ብውቁብ ቃላት ክመዝንዎ ይኽእሉ እዮም ኣነ ግን ሓቀኛ ፍቕሪ እንታይ ምዃኑ ኣብ ሱዳን የርእዮ ፍቕሪ ማለት ኣብ ጸቢብ ገዛ ምስ ዘፍቅረካ ሰብ ምቕማጥ እዩ ፍቕሪ ማለት ሓደ እንጌራ ኣብ ክልተ በሊዕኻ ጸጊብካ ምሕዳር እዩ ፍቕሪ ማለት እቲ ዝደኸመ ሰብ ክዕርፍ ከሎ እቲ ሓደ ድማ ንዕኡ ክጽልየሉ ከሎ እዩ ፍቕሪ ማለት ነቲ ተፍቅሮ ኢልካ ብዙሕ ምዃን ማለት እዩ ሓደ ምሸት ዮናስ ስራሕ ክደሊ ውዒሉ ናብ ገዛ ምስ ተመልሰ ኣነ ሻሂ ከፈልሕ ከለኹ ንሱ ድማ ኣብ ዓራት ግድም ኢሉ መጽሓፍ የንብበለይ ነበረ ወላ ሓንቲ ገንዘብ ኣይነበረናን ግን ዓብዪ ሕልሚ ነበረና እዚ ድማ ብዙሕ እዩ ነይሩ ኣብታ ንእሽቶ ገዛና ብዙሕ ምሸታት ኣሕለፍና ብዛዕባ መጻኢና ብዛዕባ ትምህርቲ ብዛዕባ እቲ ኣብ ኣውሮጳ በፂሕና ንኣትዎ ዩኒቨርሲቲ ሓደ መዓልቲ ንዛረብ ነበርና ኣብ ሕልምና ንክንበጽሕ ጽብየና መንገዲ ክንደይ ከቢድ ምዃኑ ኣይንፈልጥን ነበርና እቲ ዝኸፍአ ፈተና ግና ኣብ ቅድሜና ክህሉ ከም ዝኽእል ኣይሓሰብናን ነርና ኣብ ሱዳን ካብ ንኣቱ እቲ ዝዓበየ ሕቶና ከመይ ጌርና ኢና ክንነብር ከመይ ጌርና ኢና ገንዘብ ክንረክብ ከመይ ጌርና ኢና ንመጻኢና ክንሃንጽ ዝብል ነበረ ኣብቲ እዋን ክልቴና ዝኾነ ስራሕ ክንሰርሕ ድልዋት ነበርና ክንረክብ እውን ብዙሕ ነጽዕር ነበርና እቲ ኣጋጣሚ ድማ ብዘይተጸበናዮ መገዲ መጸ ኣብ ጥቓት ዝተኻረናሉ ኸንሸሎ ሓደ ናይ ደቂ ኣንስትዮ እንዳ ጸጉሪ ድኳን ነበረ እቲ ድኳን ናይ ሓንቲ ኣብቲ ከባቢ ብጽቡቕ ባህርያታት ትፍለጥ ሱዳናዊት ሰበይቲ ነበረ ወትሩ ኣብ ቅድሚ ድኳና ደው ኢለ እዕዘብ ነበርኩ ብዙሓት ደቂ ኣንስትዮ ኣትዋን ይወፃን ነበራ እታ ሰበይቲ ዓማዊላ ብዙሓት ስለ ዝነበራ ንበይናይ ገፍሓ ብዙሕ ትደክም ነበረት ወትሩ ምሳኺ ስራሕ ክጅምር ኢለ ክሓታ ብል እሞ ግን ፈሪሐ ትምብል ነበርኩ ሓደ መዓልቲ ግን እታ ሰበይቲ ለከስ ተውዒላትለይ ጸኒሓ ምስ ጽውዐትኒ ብዙሕ ግዜ ኣብ ደገ ደው ኢልኪ ርኤ ከለኹ ስራሕ ትደሊ ዲኺ ኢላ በቕንዕና ሕቶ ቀረበትለይ እቲ ዝደልዮ ሕቶ ካብ ኣፋ ምስ ሰማዕኹ እወ ኢላ ብቕልጡፍ መለስኩላ ንሳ ድማ ከምስ ኢላ ልምዲ ኣለኪ ድዩ ኢላ ሓቲታትኒ የብለይን ግን ቀልጢፈ ክመሃሮ ይኽእል እየ በልክዋ ብርእሰ ተኣማንነት እወ ንፍዕቲ ኢኺ ትመስሊ ቀልጢፍካ ክትለምዲ ኢኺ እጆኺ ካብ ጽባሕ ንጎ ክጅምር ትኽእል ኢኺ በለትኒ ኣዘራርባኣ ኣዝያ ለዋህ ነበረት ካብ ሓጎስ ዝተላዕለ ናብ ገዛይ እናጉየኹ ተመለስኩ ብድሕሪኡ ካብ ጎረቤት ኣቑሑት ቡን ለማሚነ ዮናስ ንምሳሕ ክሳብ ዝመጽእ ክጽበየ ጀመርኩ ግን ዘይኣመሉ ኣብ ግዜ ምሳሕ ስለ ዘይመጸ ብኡንቡእ ሓጎሰይ ናብ ተርባፅ ተቐይሩ ክጭነቕ ጀመርኩ ክሳብ ምሸት ሰዓት 7 ዮናስ ናብ ገዝኡ ተመልሰን ክልቴና ቴሌፎን ስለ ዘይነበረና ብምንታይ ድሃየ ክገብር ንመን ክሓትሉ ኣብ ኣፋፌት ካንሸሎ ኮይነ ክጽበየ ጀመርኩ ሰዓት 7 ምስ ኮነ ዮናስ ዘይኣመሉ ሰትዩ ኣእጋሩ ብቕጥዕ ምስጓም እናኣብዮ ናባይ ቀረበ ኣብየ ምሲኻ ዮናሰይ ኣሻቒልካ ንኮ ኢለ ብድሓን ምምፁ ስለ ዘይኣመንኩ ኣካላቱ ዳሃሰስክዎ ይቕረታ ርግኣተይ ሓድሽ ስራሕ ስለ ዝረኸብኩ እቲ ዘስራሐኒ ናይ ሓጎስ ከጋብዘካ ኢሉ ሒዝኒ ነምስዩ ይቕረታ ፍቕረይ ኢሉ ቅድሚ ሕጂ ገይርዎ ዘይፈልጥ ኣዝዩ ከቀባጥረለይ ጀመረ መቸም ህይወት ወዲ ሰብ ካብ ሓጎስ ናብ ሓዘን እንደገና ካብ ሓዘን ናብ ሓጎስ እያ ስለዚ ብኡንቡእ ሻቑለተይ ጠፍዩ ብደርብ ሓጎሰይ ተተክአ ናብ ገዛና ኣቲና ድማ ኣነ እውን ስራሕ ከም ዝረኸብኩ በሰርክዎ እታ ምሸት ድማ ኣብ ህይወትና ካብ ዝሕለፍናዮም ፍልይቲ ምሸት ነበረት እታ ቀዳመይቲ ወርሒ ደመወዝ ምስ ረኸብና ኣነን ዮናስን ሃብታማት ኮይን ተሰምዐና ሎሚ ክዝክሮ ከለኹ ድማ ሰሓቐይ ዝመፀኒ ምክንያቱ እቲ ገንዘብ ብዙሕ ኣይነበረን ኣብ ሱዳን ሓደ ወርሒ ክልተ ወርሒ ሓደ ዓመት ክልተ ዓመት እንዳበልና ግዜ ክዕዘር ጀመረ ኣነ እቲ ምምሻጥ ጨጉሪ ኣብ ሓፂር ግዜ መሊኸዮ ክኢላ ኮይነ ነይረ ዮናስ እውን ኣብ ስርሑ ኣዝዩ ንፉዕ ኮይኑ ይቐጽል ነበረ
ሓደ ግዜ ስቂለ ክሪኦ ከለኹ ኣብዘን ዝሓለፈ 2 ዓመታት እቲ ኣብ ክላስ ምሳይ ዝወዳደር ዝነበረ ወዲ ማዕረ ክንደይ ከም ዝጎበዘ ኣሓስብ ነበርኩ። ጭሕ መውፅኡ ፀጉሩ ፍሪዝ ኮይኑ ቀላፅሙ እውን ረጉዱ ነይሩ። ኣብ ውሽጢ ልብና ሓደ ሕልሚ ጌና ህያው ነበረ። ሊብያ ክንከይድ፣ ባሕሪ ክንሰግር፣ ኣውሮጳ ክንበፅሕ፣ ትምህርቲ ክንምሃር፣ ዝሓሸ ህይወት ክንረክብ። ስለዚ ኣብ ነፍስና ብዙሕ ከየጥፋእና እቲ ዝበዝሐ ካብ ደመወዝና ንዓቑሮ ንቁጥቦ ነበርና። ግዜ እንታይ ኣለዎ ከይተረድአና ኣብ ሱዳን 3 ዓመት ብኾፍና ሓሊፉ። ካብ ዕለታት ሓደ መዓልቲ ዮናስ እናተሓጎሰ ናብ ገዛ ተመልሰ። ኣዝዩ ዝተሃወኸ ይመስል። ነቲ ነዊሕ ግዜ ዝዋህለልናዮ ገንዘብ ካብ ሳጹን ኣውፂኡ ክቆጥሮ ጀመረ። ኩሉ ኩነታቱ ኣደንፂኒ ዮናስ ድሓን ድኸኢለ ሓተትክዎ። ዮናስ ናብቲ ገንዘብ ምስ ጠመተ ድሕሪኡ ናብ ኣይጠመተ። ርግኣተይ እቲ ንጽበዮ ዝነበርና ግዜ ዝበፅሕ መስለኒ። ሓደ ኣብዛ ዓዲ ዝፈልጦ ምስቶም ሰምሰርቲ ዝሰርሕ ዓርከይ ኩሉ ፀገመይ ምስ ዕለልክዎ ናይ ሳህራ ክሽፍነልና ከም ዝኽእል ናይ ባሕሪ ግን ብገዛእ ነብስና ክንዋፃ ከም ዘለና ተዛሪብኒ ኣሎ። ስለዚ ናብ ሊብያ ንብገሰሉ ግዜ ኣኺሉ ኢለ ይሓስብ። ንስኺ ኸ እንታይ ትሓስቢ ኢላ ሓተተኒ። እወ ክንብገስ ኣለና። ኣነ እውን ድልውቲ ስለ ዝነበርኩ ናይ ገንዘብ ፀገም ስለ ዝነበረና እምበር ቀንዲ ካብ ሃገርና መውፂና ኣብ ሱዳን 3 ዓመት ክንገብር ኣይነበረን። ድሕሪ 3 ዓመት ነታ ዝሕንቀቐትና ሱዳን፣ ነታ ፅላል ዝኾነትና ሱዳን፣ ነታ ፍሕሽውቲ ሱዳን ገዲፍና ናብቲ ሕልምና መብፅሒ ከም ዝኾነ ንሓስቦ መንገዲ ክንብገስ ተዳሊና ነበርና። ህይወት ካልእ ብድሆ ኣዳልያትልና ክትከውን ከም ትኽእል ኣይገመትናን። እወ እቲ ዝቐፅል ጉዕዞ ካብ ኩሉ ዝኸበደ ክኸውን ይኽእል እዩ። ግና ኣብቲ ግዜ ኣነ ሓደ ነገር ጥራይ ይፈልጥ ነበርኩ። ኩሉ ግዜ ክልቴና ብሓንሳብ ኢና። እዚ ድማ ኩሉ ከም ዝከኣል ከኣምን ይገብረኒ ነበረ። ድሕሪ ሓደ ሰሙን ከባቢ ፍርቂ ለይቲ ምስ ከማና ዝበሉ ሰገርቲ ኣብ ቶዮታ መኪና ከም ኣቕሓ ተፃዒና ብዕጡቓት እናተዓጀብና ካብ ሱዳን ናብ ሊብያ ዝወስድ መንገዲ ኣሃዲልና ጀመርናዮ። እቲ ሳራ ክረግፆ ምስ ጀመርና ብሂወተይ ሳራ በረኻን ኣፃምዕን ጫካን ምዃኑ ብዙሕ ግዜ ሰሚዐ ኣለኹ። ግና ከምዚ ክኸውን ይኽእል ኢለ ገሚተዮ ይፈልጥ ኣይነበርኩን። ኣብ ቅድሜና ብጀካ እቲ እንትርፎ 50 ወላ ሓንቲ ገረብ ዘይብሉ ምስ ኣድማስ ዝገጠመ ዝመስል ናይ ሑፃ ሜዳ ካልእ ዝረኣየና ኣይነበረን። ብላዕልን ብታሕትን እቲ ሙቐት ከም ሓዊ እናጠበሰና እታ መኪና ኣብ ልዕሊ እቲ ሑፃ እናተንሳፈፈት ብፍጥነት ከም ዑፍ ትበርር ነበረት። ኣብቲ መኪና ዓበይትን ህፃናትን መናእስያትን ኣወዳትን ኣጓላትን ከም እንስሳ ተፀቃቒድና ኮፍ ኢልና ነበርና። ዋላ እኳ ኩላህና ህይወትና ናይ ምቕያር ሕልሚ ሒዝና ነቲ ሳራ ንጓዓዞ ንንበር እምበር ግና ኩላህና ክሳብቲ ንደልዮ ቦታ ንበፅሕ ናይ ሞት ፍርሒ ከም ዝነበረና እውን ርዱ እዩ። ኣብ ሳልሳይ መዓልቲ ዝተዋሃበና ማይ ተወዲኡ ኣፈይ ደሪቑ መልሓሰይ ናብቲ ሓገይ ተለጢፉ ከንፈረይ ከም ዝነቐፀ ምድሪ ተሰናጢቑ ክሳብ ንምዝራብ ዝኸብደኒ ደረጃ በፃሕኩ። ዮናስ ግን ኩሉ ግዜ ይከታተለኒ ነበረ። ድሓንድኺ ኢሉ ክሓተኒ ከሎ ድማ ወላ እኳ ድሓናይ እምበር ግን ንዕኡ ከጨንቆ ስለ ዘይደለኹ ድሓንየ እናበልኩ እሕስዎ ነበርኩ። ኣብ ሳህራ ምጓዓዝ ካብ ንጅምር 4ይ መዓልቲ ምስ ገበርና ኣብ ኣጋምሸት እታ መኪና ደው በለት እሞ ክንወርድ ስለ ዝተኣዘዝና ሰባት ካብኣ ክወርዱ ጀመሩ። ኣነ እውን የናስ ደጊፍኒ ካብታ መኪና ምስ ወረድኩ ብሕሱም ድኻም ኣእጋረይ ጠሊምኒ ብዝባነይ ብትሑፃ ወደቅኩ። ዓይንተይ ቃሕሰምን ከብል ብኸዋኽብቲ ተመሊኡ ዝነበረ ሰማይ ዝዘውር ከም ዘሎ ኮይኑ ተሰምዐኒ። ዮናስ ብስምባዳ ኣብ ጎነይ ተንበርኪኹ ኢደይ ሒዙ ርግኣተይ ድሓንዲኺ ኣጆኺ ንእሽቶ መንገዲ ጥራይ ተሪፍና ዘሎ በለኒ። ኣብ ገጹ ዝነበረ ፍርሒ ክሳብ ሕጂ ክርሶ ኣይክእልን። ዝደረቐ ጎረረይ በቲ ዝነቐፀ ምራቐይ ከተርክሶ እናፈተንኩ ኣይትጫነቕ ፍቕረይ ኣነ ድሓንየ ኢለ ብድኹም ድምፂ መለስኩሉ። ዮናስ ክዛረብን ክብል ናይ ሓንቲ ጓል ኣውያት ኣብቲ በረኻ ተቓልሐ። ኣነ ብስምባዳ ከይተረድአኒ ካብቲ ዝወደቕ ኩሉ ሓመድ ቅንዕ ኢለ ኮፍ በልኩ። ሰባት ካብዚ ዝነበርዎ እናተንስኡ ናብታ ዘእወየት ጓል ክቐርቡ ከለዉ ኣነን ዮናስን እውን ክንረአ ቀረብና። ኣጋጣሚ ድማ እታ ጓል ቀጥቀጥ ዝብል ዝነበረ ኣካላታ ዝሕሊሉ ብሓንሳብ ደረቕ ክትብል በፃሕና። ንፈለማ ግዜ ሰብ ክመውት ብዓይነ የርየ። በቃ ከምዚ ብቐሊሉ እዩ ነፍስን ስጋን ዝፈላለያ በልኩ ብውሽጠይ። ኩሎ ብኡ ዝነበረ ሰብ ነታ ጓል ጥራይ ዘይኮነስ ምእንቲ ርእሱ እውን ካብ ልቡ ኣምሪሩ ነብዐ። ዳርጋ ሰለም ከየበልና ወጊሑ ክንብገስ ተሰቐሉ ስለ ዝበሉና እንደገና ናብ መኪና ተሰቐልና። ድሓር ከም ዝፈለጥክዎ እታ ምስክነይቲ ጓል ብተመን ተነኺሳ ከም ዝሞተት እዩ። ብሑፃ ዝተቐብረ ሬሳታ ጓል ናታ ጥራይ ዘይኮነስ ምናልባት ናይ ከምኣ ዝኣመሰሉ ብዙሓት ተስፋዋት መናእስያት
ريسا زبل حسوم مريت ندحريت الناترفة اتا مكينا نقرميت تبرر نبرت اب سدتن كويناتن هيوت ود سب معرخن دي حسور كم زخون ان حسبكو دما يبك نبركو جنا نبعتي دوري أصلة نبره أبجز أي زورد سر نبعتي نبرنن كسب حجبو أمري اتسهرة حصات سم دخان بفلاي دما اتنايل بيا مخزن يسألني أبي وتي بزح بوتاتات صبوات حمقات ريه جنا اتبل بيا زرع هو مخزن كاب كل استفلي زخف نبره اتحمق تريتو مالت رسح منادقون بايتون ترايزي كونس مخزن مالت هيوتنا يبزحات صفوات من أسيات زبنلو تمثاليت سؤال ينيرو اتناي سهرة وعزوت توديو نابت معرفينا استباحلو وتخن بصح خلنا صحي كتعرب تجمر نبرت كلنا كابتا مكينا مسورنا قصيلنا انتاي كم نقبر سلا زي نفلت كم انسسا قالت ازاس كساب وحابنا دول بلنا اب قدمينا اتغزف مقابر عبي حاصين معصو زلو بيت مأسرت زمسل مخزن نبره انا نابي ناس طمتكو نص دمانه خبابي طمت نبره سحابو مستباحلنا اتمعصو تخفيدو سباتنا وش تقاعدوا متجمروا نحنا ون مسؤوم كنقول تجمرنا أتعب دقة دوي لزنبرة سبعيننا تتعرفه قلتف بولو النبله دخامنا خي أخلنا نقل السبات بيشكاني دف نبره ناوش تتسفح مغزن مساعتنا كاب دقي وبوشتيو زيادة مقابر زمسل اتحمق شتا اتسألمات اتقانزا دمت السبات كل نقر كم حمق حلمي يمثل نبره أب حد خورنا عزيم ستجأنو أزمسلو سبات أب كالق خورنا عدما كلت بوتاتم صدوقهم أب كالق شرنخ زبانم بمغرفت زقوسله ناتقنزو موت زمني من أسيات نبرو أمناي كلهم قص دخام من فرحن أمناي كلهم عيني حزن وهنين باب نبره أبت بوتا ولا حد سبقوا بحكي كمسك بلاي رأخون اتا قداميت ليتي أبت مخزن أب سلفي ناس تتريسة قدم مسوالكو نلعل النات أمتكو خدك سايكا ألكو نيره قبل علينا استسقلت شلملم تبل مبرهة تراي نبرت بزحات سبات بقان زي استنفسو أكالاتهم دمس خساب زسمعي حكو كاب حسم چنقت نابس اللالة دهيوم نبينهم ززاربون زسحقون نبرو أنا دما أوشت أي حد حطو يمالالس نبره بحق بزمن قد زديو اتنو دلي هيوت كن رخبو زوم سباتكو حلمي هلوميو نحنا ونكم أمزين خونو لمخنيات انتيالو نزيدي نيرون سلست عمت استسقبنايو إلى نقزار سيم سحاتتكو أبتا ليتتيا أب سودان قريفنا يزمت أنا هيوت كابز بشح إيد سلزبلز كن ملس دو إلى حاسبكو قنا مملس من قد زنبري مسلنن معالتات حليفو نحنا دماغ قص بقص نتناي مخزن هيوت كن لوم رجمرنا حق حيش قن اتحازن نسقاين نايتوم سبات زلم مداي نبرن حدا خاب تقراي زمتسه زخفلو لسب سلا زي رخبه معالتاونا قرفو فيديو زقال حو من سينيرو كل قزيه أبسقاي كوينو نما عصقنا أمته كمسيبل نبره بتخونتاتو كم مدنقاص حليفو سلا زقرم اللي دما حدا معالتنا وغريبه سلام تام سابكو نمنتاي خبا أفدقت أمتي لحاتتكو نسو دما ولاوكا اتفشختا حزن زمول انت نبره كن زيادة فشخيلو عدي كتمسيت بيازو اللخو بلاني عدي خاب زيديا زلا إلا تقري محاتتكو أي فالون ناقرفوني عدي نابولكو خساقي أف فيديو مسرعايتني بونو وحالواتا مساحتت كساب حجي وهوسبيتال كم زلا سميه مسكني تدي عرات حيزا لمينا جنزب كتكبلي كواساي كالتن إلو بحزن كزارب تصنيحو جن أمن إن حدا معالتي بزمعات أمسيا قوسليك الدر زليا عدي چكانا يكونتن بلننا نبعه كابزن لعل خصم عقمن سلا زي نبرني ملسي هابكوون قريفية تنساقو أنوون عدي زكيره بتوسخون أبز مخزن زري أحمق هيوت حسيب أمري ربخوخو أبت مخزنتي زعبي هبت يوناس ينيرو كل جزيه رجعتي حدا معالت زخول خبك عينا بله تسفايس نقن نبره أبز مخزن صانحيتنا بزوسخ قطرجن أوشتي زي تفلت ألوتي يفتر نبره أما جمر تاخو جنزوبي كالكون نيره سقيلو كابزي الله برتو دخام سمعني حدا جزيه مجب خبل عيدلن كالق جزيه لما حيال سمعن نبره من البات بسنكت مقبوي نفاس قياري وزخون إلا سلازا حسبكم مسجزيه زقد فن مسيلن نيرو جنا اتوشت أو ناي سمعت مقيار بزيادة أوشت أي رأى نبره أبت جزيتي تنسخ خوني خيليو زبل قمة عين برن مغنياتو مسيوناس تنك أغاز مولوت أتاورك من نفس أمثلة نبرنا أبت مخزن كل التور حق نقبر تقراري من نبرنا كابعلتات حدا معال تخون كل جزيه أبس أقع من دق تدقي فخوفيله
بزعبا مسعينا بزعبا زمخزن نحسب خلقو بهاندبت حيال حمام رأسي تسمعني يوناسي بولكو بخلت إيدي رأسي نحسكو رقعتي انتا كونكي نحنديخي بلاني بقدمي تنبركيخو أبقص عينات أمته اندعي كم زرقسي فقق زبل زلقو مسيلو تسمعني إلي يخي ترد إن نبعكم أنجخو رقعتي إلي إن نبعاتي دوري تحقفني أب عينو تشيك أتنبره احتزقرم دما أوشت إيستفالي سمعيتي يسمع النيرو حمام ويد خام زي كونس حدا زي تفلت حوا خسمعي ترى يسمع النبره أفتاليتي دك أسك مسأني كالن ولا عيني النات عمتكو حساباتي زقوارت أي نبرن أبت مخزن عدمي أخابي أزيات عبي كاب سودان مسانا زمت حنت سبيت نيرة كم عبي حفتي كوينا سلا تسمع عن دما وترو بفولي قربا سلا زنوركو نصبحيتنا بأخيده ربك حفتي حنت قوال نفسه تصور مخانا بخمي تفلت إلى حدتكوها بونو بودما وشت أي فرحة ملاه ربك أبدنقاس أزمسل كتمتان تسانيها نايدتا يترفع مقبنا مبلع شوهاتا أزيق النس قال خج أنوا خلوون كوشتا عول ولي بلا إلى بزحات أكلاويان سميتاويان لو تات مزرزرة اللي رجعتي كما يتسميكي كتنقرن تخلدو بلت النبحاليوت اتنايدتا مدنقاي بسن كتناي مخزن كرفحنا براي مثلا نبره قندتي أيتجنو كل نيره كابتم زرزرة اللي ملكتات زبوزحو خمزر أخو مسقولت كلاغن ربك أسقبلت أب عينا دب محازن رأخو انتايو نقرني كقبولي بالكوا بهنت إنت ربك آيدين حازت مناب البات نبسو تأركو تكون تخيلي إخبالتني بحشوقتا إزم السمع أخو كم سنبادي يستلع عليه ولا حنطق الكزارة بايك ألكون نحيد الدقائق أي تزاربكون أي تنكأسقسكون أي استنفسكون ون أنا نبسو تأريه أبزوبوتا أبز مخزن أبز جهنم بسفك أريي زساقيو خي أكلس نولادنا ون كلكم مبالكو مسجزا أرسي نبي يوناس تمليسي أبقون نخوف مسبالكو يناس من البات أبوخت كوني خابلكو أينتي نبعاتو مليو نبره نسو أم جمرتا زبلو زلخو زي تردو أمسل دنقر قباله دحري تقرمه دحري فرحة دحريو أما ودأتا في شخباله أما أخلت حسم أما أخلت تسألمات نسو كابلو بفي شخباله بحكي إلى حتى تني أنا رأسين لعل نتحتنا أنا كله نسو دما كل التأداو أبقص أيام برمو جنباري ساعمني بأنصار جن أنا في شخاي بالكون أي تحجزكن مغنياتو مسأتو ولادي سلزت حساسبني يوناس إذا سيول نقال عزخهم بتايكونن بلكو حرك أن بستملأه نسون يجنزبو سلز نبرد ما ملسقيها بالنسقبله نفسه أرمخاني كابزت أرطرن دحر أزي خطير جمركو نرأسين أفكاريين ترايزي كونس بزعباتي أما هتسأني زولو ولادون أزي خاسب جمركو مشيت مسكونه شوادا يوناس تتريسا مستقدمكو نابت دبزاز برهان زلوانا ينحس مبرهة النات أمتكو إيدي أبك إبدي ينبيرا بوزا حاسب نباركو ولادنا انتاي خمسل وددو قوال كما يزبال متأخه اللويو نابت ندولي بوتاخه كنبت حدينا ويس إلا اتنقر كحاسبو ترايس لزفرحني حدكو يوناسون كابك أدم بستفلي قباب كل جزي يحلوان نبره كابتي زدربي لنا مقبي تطعيون عيه بني حدا دحر قطري أبقوني كوفيلو نبره أنا خاء أمونكو بتدقي فنباركو رقعتي ودنا مني لنا إنا خنصوميو إلى حتى تني نابت مخزن كابز متسن مجمر تاقزي كابل بيسحاكو ودنا خدا كمي غير كارقص أنيا خوين كاتزاربي لتلاقص كله مخنياتو أبز حسم زخفت أرزخ الود ترايو مخنياتو تسقمات سلز تصور بلني كم كورعيلو أي فالن كابز منك أراقرو بتقبب توصقنا تخكلين يقوال ترايا سلزي أب كبدي زلا قوال ترايا أختكوون تخيل إلى مقودكوه قواليا وديو نابلنا دحر مصنح كلتينا سحاقنا دما خمتي أب سلام زرع بليتا أب تمخزن نتصفارقه اتزخبه دفتناقنا أب كرمينا خمزولوغن أين فلت النيرنا أب الجابيا زبها البوتا سلسة ورح مسقبرنا ناقنقن بحر رأس ختما لبيات روبلي نابزركب مخزن بقزي ليتي بعباي كونتينر مكينة تسعينا تبقسنا اتخاب سودان كخفلو لكم يلو زبقسنا قالوا عصفن قلطي فيه خفيللنا انتخونا جن بزحات زي كفولو سلازنورو اتانا بتروبولي توصلنا كونتينر مكينة خساب تملي إلهم سلسة ورح سنحمنا ولا كواقع زين قريمة انتنبرا حسابيجن أبت مخزن مستوم زخفلو لهم سينوم زساق يزنوري نيرو بفلاي نتدي أخت موصونا بأفدق جنات أمتت بزنبرا سامي الزبهال تقراواي من السي فسئي مخاب حسابي كوصي كالكون كم زقت له ورقص أنيا خوينه أمريرا نبعخو
ድሕሪ ብግዜ ለይቲ ዝገበርናዮ ንዊሕ ጉዕዞ ኣብ ጥቓ ገንገን ባሕሪ ናብ ዝርከብ መኽዘን በጻሕና። እዚ መኽዘን እውን ማንታ ናይቲ ዝነበርናዮ መኽዘን እዩ ነይሩ። ግና እቲ ናብራ ስለ ዝለመድናዮስ ኣይሓደሰናን። ወዲ ሰብ ሓደ ነገር ክብህግ ከሎ እቲ ዝብህጎ ጨቢጡ ክርኢ ጥራይ ዝድሊ። ኣነ እውን ብተመሳሳሊ ናብ ሱዳን ምስ ሰገርና ብሳህራ ክንሓልፍ ከለና ኣብ መኽዘን ክንኣቱ ከለና ሓደ ነገር ከጋጥም ጥራይ እዩ ዝብህግ ነይረ። ጃልባ ብቕልጡፍ መፅያ ናብ ኣውሮጳ ክንብገስ ጥራይ። ኣብ እሙረይ እታ ጃልባ ናብ መንግስተ ሰማይ ከም ተብፅሕ ገይረ ዝሓስባ ነይረ። ወላ እኳ ብሽዑ ይርድአኒ እምበር ግን ኣምላኽ ካብቲ ሰብ ዙርዮን ላዕሊ ዝዓበየን ዝበለፀን ነገር ይዝሪ። ካብ ሰሙን ናብ ሰሙን ከብደይ ቀስ ብቐስ ይዓቢ ስለ ዝነበረ ነፍሰ ጾር ምዃነይ ተረጋጊጹ እዩ ነይሩ። ኣብቲ መኽዘን ዝነበሩ ሰባት ነፍሰ ጾር ምዃነይ ክፈልጡ ስለ ጀመሩ ገለ መናእሰያት ናባይ መፅኦም ኣጀኹ ይብሉኒ። ገለ ደቂ ኣንስትዮ ድማ ምኽሪ ይህባን ነበራ። ኣብቲ ሕሰም ዝመልኦ ቦታ እውን ርህርህ ሰባት ከም ዘሎ ሽዑ ተረዳእኹ። ሰብ ንባዕሉ ኣብ ጸልማት ኮይኑ ንኻልእ ብርሃን ክኸውን ከም ዝኽእል፣ ንባዕሉ ኣብ ብርቱዕ ተስፋ ምስኣን ኮይኑ ንኻልእ ተስፋ ከጽንቕ ከም ዝኽእል ተረዳእኹ። ካብ ዕለታት ሓደ መዓልቲ ካብቶም ሓለውቲ መኽዘን ናባይ መጺኡ ኣብ ጥቓይ ደው ኢሉ ከብደይ ክጥምት ጀመረ። ኣነ ውላደይ ገለ ዝገብረለይ ስለ ዝመሰለኒ ኣዝየ ፈራሕኩ። ዮናስ እውን ክከላኸል ዝዳሎ ዘሎ መስል ኣብ ጥቓይ ደው በለ። እቲ ሓላው ግን ብዘይተጸበናዮ ልኡም ድምፂ ገይሩ ክሳብ ሕጂ እቲ ባሕሪ ማዕበሎ ይሃደን ዘሎ። ተስፋ ይገብር ቅድሚ ምሕራስኪ ባሕሪ ክትሰግሩ ፍሉይ ክንክን ክገብረልካ ክፅዕር እየ። ኣዴይ ማርያም ብሰላም ትምጻእ ሓፍተይ ኢልኒ ተመሊሱ ኸደ። ዝሰማዕናዮ ምእማን ኣብየና። ምስ ዮናስ ተጠማሚትና እውን ድሕሪኡ ኸመስ በልና። ወርሒ ድሕሪ ወርሒ እናተተክአ እኽልቲ ወርሒ ኮንኩ። እቲ ንጽበዮ ዝነበርና ዜና ግን ኣይመፀን። ኩሉ እቲ ናይ ባሕሪ ዝኸፈለ ሰብ መዓስያ ጃልባ ትመጽእ ኢሉ ይሓትት ነበረ፣ ግና መልሲ ዝረክብ ኣይነበረን። ኣብ መንጎ እዚ ናብቲ መኽዘን ብዙሓት ሓደስቲ ሰባት እናመፁ ይውሰኹና ነበሩ። ኣብ መንጎ እዞም ሓደስቲ ሰባት ንሳሙኤል ነተይ ኣብ እልጃብያ ዳርጋ ተጸሊሉ ዝገደፍክዎ ምስ ረኣኽዎ ልክዕ ከምቲ ድሕሪ ብርቱዕ ኩናት ዝተራኸቡ ብፆት ካብቲ ሓጓስ ዝተላዕለ ሳሚለ ጨደርኩ። ሽዑ ኩነታተይ ዝረኣዩ ጽልልቲ ኢሎምን ይኾኑ ኣይፈልጥን። ምናልባት እውን ንሳሙኤል ንእሽተይ ሓዋይ ኢሎም ገሚቶም ይኾኑ። ሳሙኤል እውን ምስ ረኣየኒ ካባይ ብዘይንእስቲ ሓጒሱ መፂኡ ሰላም በለኒ። ድሓን ዲኺ ርጋእተይ ዝኸድኩም መሲልኒ ነይሩ። ክሳብ ሕጂ ኣቡሻይ መፀን በለኒ ኸመሲሉ ናብ ከብደይ እናመልከተ ሓቀኛ ኸምስትኡ ምስ ረኣኹ ኣዝየ ተሓጐስኩ። ጌና እቲ ባሕሪ ኣይሃድአን ዘሎ እናበሉ ኣደንጉዮምና ክሳብ ሕጂ ኣይተበገስናን። ንስኻኸ መን ከፍ ኢልልካ ማማኻኸ ካብ ሆስፒታል ወፂያ ዶ በልክዎ ኾፍ ክንብል ኣይዘከርናዮን ደው ኢልና ኢና ነውግዕ ነርና። እወ ድሓን ኮይና ሕጅስ እናተዛወረት ለሚና ብዝኣከበትለይ ናይ ሳሃራ ከፍ ኢላትለይ ኣላ። ናይ ባሕሪ ድማ ኣምላኽ ፈልጥ በለና ሓዘን ዝተመልኦ ክምስታ እናረኣየኒ። ብድሕሪኡ ኣብ ሓደ ፀግዒ ኮፍ ኢልና ዕላል ቀጸልና። ሓደ ምሸት ግን እቲ ናይ ምብጋስ ዜና መፀ። ሓደ መንእሰይ ጃልባ መፅያ ጽባሕ ክንብገስ ኢና ኢሉ ብተሓጓስ ጨደረ። ኣብቲ ህሞት እቲ ኣብ መኽዘን ዝነበረ ሃዋሃው ተቐየረ። ሰባት ብተሓጓስ ይዘሉ ይበኽዩ ይስሕቑ ነበሩ። ኣብ ገለ ሰባት ሓጎስ ይንበብ ነበረ፣ ኣብ ገለ ድማ ፍርሒ። ምኽንያቱ ኣብ ባሕሪ እንታይ ከጋጥም ከም ዝኽእል ኩላህና ንፈልጦ ነገር ኣይነበረን። ወላ እኳ ከምኡ ይኹን ግን እቲ ባሕሪ እቲ ናይ መወዳእታ ተስፋና ምዃኑ እውን ንፈልጥ ነበርና። ኣነ እውን ከም ሰበይ ሓጎሰይ ክገልጽ ደው ኢለ ነበርኩ። ልበይ ብዕፅፊ ተሃርም ነበረት። ዮናስ ኣብ መወዳእታታ ናብ ዓዲ ጥልያን ተስግረና ጃልባ መፅያ በልክዎ ከብደይ እናደረዝኩ። ዮናስ እውን ኣዝዩ ተሓጒሱ ነበረ፣ ግና እቲ ሓጎስ ክልቴና ዝቕፅል ኣይነበረን። ንጽባሒቱቶም ናይ ባሕሪ ዝኸፈልና ካብ መኽዘን ክንወፅእ ከለና ንሳሙኤል ክሳናቦ ተደልየ ነይረ። ግና ንሱ ገንዘበይ ሓወልካ እንተባሂሉ ፍሉይ ቦታ ተወሲዱ ስለ ዝነበረ ኣይከኣልኩን። ብጣዕሚ ሓዚነ። ኩሉ ሰብ ናብቲ ጃልባ ዘላቶ ክኸይድ እንክቃዳደም ሓደ ካብቶም ሳምሰርቲ ናብ ከብደይ ምስ ረኣየ ንስኺ ጽንሒ ክትከደይ ትኽእልን ኢኺ ኢሉ ፈልዩ ጽንሐኒ። እንታይ ይብል ከም ዝነበረ ኣይተረድአንን። እንታይ በልክዎ ደንፂኒ። ኣይትሰምዕን ዲኺ ንስኺ ትኸድን ኣብ ጃልባ ክትወልዲ ትኽእል ኢኺ በለ ብዕቱብ ድምፂ። ከምዚ ኢልካ ክንሰደግ ከይንኽእልና ኢሉ ደገመለይ። ኣነ ዝሰምዖ ነበርኩ ይኣመንኩን ክቕበሎ እውን ኣይደለኹን ነይረ። ናብ ዮናስ ምስ ጠመትኩ ንሱ እውን ድንግርግር ዝበሎ መስል ነበረ። ሓወይ ክልቴና ከፍ ኢልና ኢና፣ ስለዚ ክልቴና ኢና ንኸይድ ኢሉ ብትሕትና ገለጸሉ። እቲ ሰብኣይ ግን ብጭካነ ክኸውን ኣይክእልን እዩ። ንስኻ ክትከይድ ትኽእል ኢኻ፣ ንሳ ግን ክሳብ እቲ ኣብ ከብዳ ዘሎ ሓዲኡ ዘፍልጥ ኣብ መኽዘን ክትጸኒሕ እያ ኢሉ መለሰሉ። እንታይ ማለት እዩ ሓዲኡ ክሳብ ዘፍልጥ ማለት ኢለ ምስ ነብሰይ ክነብዕ ጀመርኩ። ንልዕሊ 3 ዓመታት ዝለፋዕናሉ ኣብ ቅድመይ ኮንቱ ክተርፍ ምርኣይ ንዓይ ከቢድ ነበረ። እታ ናብ ገነት ተብፅሕ ገይረ ስእላ ዝነበርኩ ጃልባ ንዓይ ገዲፋ ክትብገስ
ኣብ ዓዲ ጣልያን ክትኣቱ ተራእየትኒ ዮናስ ንስኻኺት ኣብ ኣውሮጳ ምስ በጻሕካ ድማ ንዓይ ትጽብየኒ በልክዎ ብሕርቃን ድምፀይ ምውፃእ እናበየኒ ንሱ ርእሱ እናነቕነቐ እንታይ ክትብል ዘለኸ ርጋእተይ ኢሉ ንመጀመርታ ግዜ ድምፂ ዓወቢሉ ተዛረበኒ የርዳእከ ኣሎ ድዩ ክጠልመኩ እኳ ኢኸ ትዛረብኒ ዘለኺ ክሳብ ሱዳን ምሳኺ ተጓዒዘ ክሳብ ልብያ ምሳኺ መፅየ ኣብ ሳህራ ምሳኺ ማዕረ ደኺመ ኣብ መኽዘን ምሳኺ ማዕረ ተሰቕየ ከመይልካ ሕጂ ድማ ክገድፈኪ ትዛረብኒ ንበይንኸ ከይትኾነ ከዓ ፍረ ብርከይ ኣብ ከርስኺ ተሰኪምኪ ክገድፈኪ ይክእልን እየ ካብ ዝኾነ እዋን ላዕሊ ሕጂ ኣብ ጎኒ ክኸውን ዝግባእ ጃልባ ገዲፋትና ዕዘር ትበል ደሓን ኩሉ ንፅቡቕና እዩ ኣጆኹ ፍቕረይ ኢሉ ኣብ ሕቑፉ እተወኒ ኣነ ኣብ ኣፍ ልቡ ተተርእሰ ዝያዳ በኸኹ ምኽንያቱ ኣብቲ ግዜቲ ብዙሕ ነገር ዋጋ ዝኸፈል ኩሉ ባህጊ ንስእኖ ዝነበርና ኮይኑ ስለ ዝተሰምዐኒ ግና ሕጂ እውን እቲ ዝበለፀ ሓደ ነገር ጌና ምሳና ነበረ ኣነ ንዕኡ ንሱ ንዓይ ንሓድሕድና ጌና ንፋቐር ነተሓላለ ንመስዋእቲ ድልዋት ነበርና ካብታ ከምዚ ኢልክ ንባሕረይ ንሰደክን እናትብል ዘረባ ዝሰምዓላ እንድሓር ዓለም ብምልእታ ከም ፀልመተት ኮይኑ ክስምዐኒ ጀመረ ኩሎም ናይ ባሕሪ ዝኸፈሉ ሰባት ናብ ባሕሪ ተበጊሶም ኣነን ዮናስን ምስቶም ዘይከፈሉ ተረፍና ከምዚ ብኣምላኽ ዘይተደለና ከም ዝተረሳዕና ከም ዝተገደፍናን ኮይኑ ተሰምዐኒ ኣብ ሓደ ኩርናዕ እቲ መኽዘን ኮፍ ኢለ ብፍንስትራ ባሕሪ ወይ ሰማይ ክርአ ናብ ደገ ጥምት ነበርኩ ግና ኣብ ቅድመይ ዝረኣየኒ ዝነበረ ጸልማት መጻእ ጥራይ ነበረ ኣብ ልበይ መሪር ሕርቃን ተሰሚዕኒ ድማ ንመጀመርታ ግዜ ኣብ ህይወተይ ኣዝየ ማረርኩ ንምንታይ ንሕና ንምንታይ ሕጂ ንምንታይ ድሕሪ ኩሉ እቲ ዝሓለፍናዮ ስቃይ በልኩ ምስ ውሽጠይ ምስ ኣምላኽ እውን ተባኣስኩ እታ ዓቕላ ሜናስ ኩሉ ግዜ ኣብ ጥቓይ ነበረ ግና ወላ ሓንቲ ተዛረብክዎን ምኽንያቱ ዝዛረቦ ቃላት ኣይነበረንን ንብዓተይ ጥራዩ ከም ውሕጅ ዝፈስስ ነይሩ ኣብቲ መኽዘን መዓልታት ዕዘር ነበረ ኣነ ድማ ንብዓተይ ክቋርፅ ኣይከኣለን ንጉሆን ምሸትን ንፈጣሪ የማርሮን እበክን ነበርኩ ኣብ ህይወተይ ገለ ዓብዪ ነገር ከም ዝሰኣንኩ ምንባረይ ትርጉም ከም ዘይብሉ ኮይኑ ይስምዐን ነበረ ካብ ዕለታት ሓደ መዓልቲ ዓው ዝበለ ግን ጥዑም ድምፂ ካብ ድቃሰይ ኣባራበረኒ ፍርቂ ለይቲ ዝሓለፈ መስለኒ ኩሉ ሰብ ደቂሱ ነበረ እቲ ዓው ዝበለ ድምፂ ናይ ሳሙኤል እዩ ነይሩ ድምፁ ስለ ዝሰማዕኹ ኣዝየ ተሓጐስኩ ሳሙኤል በቲ ሓፊስ ድምፁ ገይሩ ናይ ክቡር ስነ ጥበበኛ የማነ ባርያ ደርፍታት እናቆራረፀ ደርፍ ኣብ ቃንዛ ኮይኑ ብስምዒትን ክደርፎ ከሎ ኣዝዩ ልቢ ዝትንክፍ ስለ ዝነበረ ዝኾነ ሰብ ቀፀል ሳሙኤል ዳ እምበር ንምንታይ ተስኢኻና ክብሎ ይተራእየን ዘመን ተቐይርካኒ ስደተኛ ኮይነ ብስክፍታ ዝነብር ክሳደ ያድኒነ ሓሳብ ልቡ ዘይፍፅም ሰነፍ መስተማሰሊ ናተጎድአ ዝነብር ኣሰኪምኳ ንቑስሊ ኢሉ ክደርፍ ፀኒሑ ኣብ መንጎ ዓደይሉ ብቓንዛ ብዓውታ ፅውዕ እሞ ናብ ካልእ ደርፊ ነጢሩ ኣብ ማእኸሉ ጀሚሩ ግጥሚ ቀይሩ ክደርፍ ይጅምር ዘይትወስድኒ ምሳኺ ናብ ሙቕ ገዛና ናብ ሙቕ ሕቑፍኺ ዓደይ ኣይክእሎን እየ ፅምዋ ሕሱም እዩ ኣተደይ ስቃይ እውን ሕሱም እዩ በጃኺ እናበለ ክደርፍ ከሎ ካብ ድምፁ ዝነብዕ ዘሎ መስል ነበረ ኣነ እሞ ንብዓተይ ክውሕጅ ጀሚሩ እዩ ብፍላይ እዛ ደርፊ ክጅምራ ከሎ ኣይከኣልኩን ኣደይ ስምዕኒ እሞ ከዛረበካ ኣነ ቀደም ዝበልክኒ ግዜ ንእስነተይ ኣበባይ ክትርኢ ዋይላዳስ መርዓተይ እንሆ ፈፂመዮ ሎሚ ናፅነተይ ኣደይ ወላዲተይ ኣደይ ኢሉ ሳሙኤል ድምፁ ጥፊኡ ኩሉ ነገር ፀጥ በለ ኣነ ግን ተመሊሰ ክድቅስ ዓይነይ ክኸድን ኣይከኣልኩን ናብ ናሕስን ክጥምት እታ ደኸምቲ መብራህቲ ጥራይ በሪሃ ነበረት ብሓሳበይ ንድሕሪ 15 ዓመታት ተዓዚረ ሓሰብኩ ኣብዚ መኽዘን እንተደኣ ወሊደ ጓል እንተኮይና ከምተን ኣብዚ ዝሪአን መብዛሕትአን ኣዋልድ መጋርያ ፆታዊ ዓመፅ ኮይና መዝሓሊ ፆታዊ ስምዒት ሰምሰርቲ ክትከውን ከላ ወዲ እንድሕር ኮይንኻ ከም ሳሙኤል ዝኸፍለሉ ስኢኑ ወግሒ ፀብሒ ዝግረፍ ክወግሕ ክመሲ ኣዲኡ ክትመፀ ፅበ ኣይጥዑ ኣይፅልል ክኸውን እዩ እዚ ክሓስቦ ከለኹ ጥራይ ከዕብደኒ በለ ኣታ ኣምላኽ ትበሃል በልኩ ድምፀይ ቅንስ ኣቢለ ንብዓት ካብ ዓይነይ እናወረደ ኣበይ ኻዳ ዘለኻ ወይስ ክትሰምዓና ፈቓደኛ ይኮንካን በልኩ እዚ ቃል እዚ ምናልባት ክብሎ ዝግባእ ኣይነበረን ግና ልበይ ብሓዘን ተመሊኡ ስለ ዝነበረ ኣምላኽ የለን እምበር ማዕረ ክንዲ ዝደላ ተሳቐየ ኢኻ በልኩ ብውሽጠይ ዮናስ ዝኾነ ይኹን እንተጋጠመ ፈፂሙ ተስፋ ቆረፅ ወይ ከማረር ሪአዮ ይፈልጥን ኩሉ ግዜ ሓደ ነገር ጥራይ ይብለን ነበረ ርግኣተይ ኩሉ ደሓን ክኸውን እዩ ኣነ ግን ሓደ ግዜ ብሕርቃን ክንደሳዕ እሞ ከምኡ ዘይበልካኒ እንታይ ዳ ደሓን ዘይከውን ኣብዚ ተዓፂና ኣለና ገንዘብና ከፊልና ከንስና እታ ጀልባ ሓሊፋትና ኣነ ድማ ኣብዚ ክወልድ እየ ኢለየን ፀርፅር ነበርኩ ንሱ ግን ኣብዚ ኩሉ ብትዕግስቲ ሰምዐን ነበረ ብድሕሪኡ እመንኒ ኩሉ ደሓን ክኸውን እዩ ኢሉ ከምስ ይብለለይ ነበረ እታ ጀልባ ገዲፋትና ካብቲ ኸይድ ሓደ ሰሙን ምስ ሓለፈ
ዝወልደሉ መዓልቲ ዝቐረበ መስለኒ ምንቅስቓስ እውን ኣዝዩ ከቢድ ክኾነኒ ጀመረ እቶም ኣብ መኽዘን ምሳይ ዝነበሩ ድማ ኣዝዮም ይሕጉዝን ነበሩ እቲ ዝኸፍለሉ ምሳኣነ መዓልታዊ ምግቢ ዘስርሕዎ ዝነበሩ ሳሙኤል እኳ ሓንሳብ እናመፀ ኣጀኹ ኢሉ ተስፋ ክገብር ምዕደን ነበረ ኣብቲ ግዜ እቲ ሰባት ንባዕሎም እናተሰቃዩ እውን ንኻልኦት ክሓስቡን ክድንግፁን ከም ዝኽእሉ ተማሂረ ድሕሪ ሒደት መዓልታት ድማ እታ መዓልቲ በፅሐት ሓደ ረፍዲ ሓደ ዘይተለመደ ቃንዛ ኣብ ከባቢ ማህፀነይ ሕምም ከብለኒ ንኸይተረድአኒ ናይ ቃንዛ ድምፂ ውፃእኹ ድሓን ዲኺ በለኒ ዮናስ ተጨኒቑ ሕርሰይ መፂ ይመስለኒ ኢለ ዘረባ የቋረፅኩ ምክንያቱ እቲ ቃንዛ እንደገና ብሓይሊ ስለ ዝተሰምዐኒ ኣብቲ መኽዘን ዝነበራ ኻባይ ዝዓብያ ዋልድ ቀልጢፈን መፃሞ ገሊአን ደው ኢለን ብኣንሶላ ጋሪደናኒ ገሊአን ድማ ከውልዳኒ ጀመራ ዮናስ ኣብ ድሕሪ እቲ መጋረጃ ኮይኑ ኣጀኹ ርጋእተይ እናበለ ብጭንቀት ዝፅበ ነበረ ኣነ ድማ ብሂወተይ እቲ ዝኸበደ ህሞት ኣሕለፍኩ ግና ድሕሪ ነዊሕ ዝመስል ብዙሕ ቃንዛን ጸሎትን ድምፂ ህፃን ተሰምዐ እቲ ድምፂ ንኹሉ ስቃይን ሓዘንን ረሲዑ ንልብኻ ዘረስርስ ፍሉይ ጥዑም ሙዚቃ ኮይኑ ተሰምዐኒ ስለዚ እውን ናይ ሓጎስ ንብዓት ነባዕኹ ሓንቲ ካብተን ዘውለዳኒ ወዲዩ ኢላ ጨደረት ዮናስ ናባይ መፂ ብጎነይ ኮፍ ምስ በለ ኢደይ ሰዓመኒ ንሱ ናባይ ምስ ጠመተ ድሕሪኡ ናብቲ ብሕቑፈይ ዝነበረ ሕንጦ እናጠመተ ርጋእተይ እንቋዕ ብሰላም ተጋላገልኪ በለኒ ስምዒቱ ንምግላፅ ቃላት ዝሓፀሮ መስል ነበረ ኣነ ድማ ንመጀመርታ ግዜ ኣብቲ መኽዘን ውሽጠይ ሰላም ክስምዖ ተፈለጠኒ ካብ ዝወልድ ጌና ሰሙን ከይገበርኩ ሓደ ዘሰንብድ ዜና ናብቲ መኽዘን መፀ እታ ዘፈነነያ ጃልባ እታ ከይተሰቐልክዋ ዝተረፍኩ ምክንያት ንብዓተይ ዝነበረ ጃልባ ብሓይሊ ባሕሪ ሊብያ ከም ዝተታሕዘቶ ወርየ እቲ ዜና ምስ ሰማዕኹ ዝተሰምዐኒ ስምዒት ሓጎስ ዲ ሓዘን ይረድአኒ ይነበረን ግና ናብ ላዕሊ ጠመትኩ እሞ እቲ ብዙሕ ግዜ ዝበልክዎ ቃል ተዘከረኒ ኣምላኽ የለን እምበር ዝበልክዎ ቃል ሽዑ ናይ ኣምላኽ ጥበብ ተረዳእኹ ምክንያቱ ኣነ ከም መቕፃዕቲ ወይ ሕማቕ ዕድል ገይረ ዝረኣኽዎ ነገር ለከ መድሓንየ እዩ ነይሩ ኣነ ከም መወዳእታ ህይወተይ ዝረኣኽዎ ለከ ሓድሽ መጀመርታ እዩ ነይሩ ኣነ ከም ሕሰም ዝቆፀርክዎ ለከ ዓብይ በረከት እዩ ነይሩ ኣብቲ ህሞት እቲ ህፃነየ ብሕቑፈይ ሒዘ የቕረበለለይ ጎይታ ይበልኩ ኣነ ምስኦም እንተዝብገስ ነይረ ኣብ እስር ቤት ወይ ኣብ ማእኸል ባሕሪ መሓረስኩ ኣምላኽ ካብ ገለ ነገር ከትርፈካ ከሎ ገለ ዝበለፀ ነገር ከም ዝሕዘልካ ተረዲየ መብዛሕትኡ ሰብ ሓደ ማዕፆ ምስ ተዓፅወ ኩሉ ነገር ከም ዘበቃዕ መስሎ ኸውን ኣነ እውን ናብታ ጃልባ ከይስቀል ምስ ተገበርኩ ህይወተይ ትርጉም ከም ዝሰኣነት ከም ዝተዓፀወትን ገይረ ክሪኣ ጀሚረ ነይረ ግና ኣብቲ ዝተዓፅዎ ዝመስለኒ ካልእ ናይ በረከት ናይ ጅማር ሓድሽ ህይወት ዓብይ ማዕፆ ይኽፈተለይ ከም ዝነበረ ኣይፈለጥኩን ነይረ ሓደ ምሸት ሳሙኤል ካብቲ እንዳ ምግብና ናብቲ መኽዘን ኣትዩ ቆልዓ ሓቒፈን ክሪአኒ ኣዝዩ ተሓጎሰ ኣብዚ ኩሉ ስቃይ ኮይኑ ካብ ልቡ ከምስ ክብር ረኣኽዎ ውዑይ ሩዝ ድማ ሒዘለይ መፀ እንቋዕ ማርያም ብሰላም መፀትኪ ኢሉ ነቲ ብሕቑፈይ ዝነበረ ህፃን ክጥምቶ ፀኒሑ ቅምጥ ኢሎ ቦ እዩ ዝመስል በለኒ ናብ ዮናስ እናጠመተ ችድ ሕልኩስ ክብሎ ከለኹ ዮናስ ድማ እናተሓጎሰ ንዓስክ ሰላም በለኒ ኢልዎ ብኢዶም ችርስ ተባሃሉ ብድሕሪ እዚ ስቕ ኢልና ኩላህና ክምስ በልና እዚ ዕላል ኣብ ሰለማዊ ቦታ ኣብ ዓድና እንተዝኸውን ማዕረ ክንደይ መቀረ ኢለ ድማ ሓሰብኩ ገለ ተስፋ የለና እንተሰማሓወይ ኢላ ሓተትክዎ ወላ ሓንቲ ንዘይምልአሉ ምሕታተይ እናሰከፈኒ ፈጣሪ ዝሓዘ ተስፋ ተወዲኡ ይውድኦኒ ግድን እዩ ተስፋ ክህሉ ኢሉ መለሰለይ ኣዴኻ ኸድሓን ድያ ኢለ ኣኸቲ ኢላ ሓተትክዎ ዘምዘመይ ድሓን እያ ፈቆድኡ እናኾለለት ትልምን ኣላ ሓደ መዓልቲ ክኸሕሳየ ኢሉ መለሰለይ ጽንዓቱ ኩሉ ግዜ ምሰገረመለዩ ኣብ ፍጹም ጸላም ኮይኑ ክንሱ ጩራ ተስፋ ናይ ምርኣይ ዓቕሚ ኣለዎ ትፈልጥ ዲኻ ሳምሓወይ ክንሕግዘካ ብዘይምኽኣልና ማዕረ ክንደይ ከም ዝስምዐና በሎ ዮናስ ምሽክን ኢሉ ፀጉማት ንባዕልኹም ንዓይ እንታይ ክትገብሩለይ ኢሉ ብጎኒ ዮናስ ኮፍ እናበለ ብድሕሪኡ ክትሕግዙን እንድሕር ደሊኹም ሽሙ ወድኹም ሙስ የበልዎ በለና ጥዕምቲ ስም መሪፅካሉ በሎ ዮናስ ብድሕሪኡ ሳሙኤል ኣብ ዓዱ ውዑይ ስለ ዝነበረ ዘዘኪሩ ኣተዓባቢኡ ክዕለና ጀመረ ካብ ዝወልድ ንድሓረት መኽዘን ከም ቀደሙ ይስምዐኒ ነበረን እወ ጌና መቃብር እዩ ዝመስል ነይሩ ጌና መከራን ተስፋን ምሳኣንን ዝተመልኦ እዩ ነይሩ ግን ኩሉ ክፉእ ናብ ሰናይ ዝቕይር ኣብ ሕቑፈይ ሙስዮ ወደይ ነበረ ሙስዮ ወደይ እንተሰሓቐ ሓዘነይ ይንኪ እንተደቀሰ ድማ ኣነ እውን ሰላም ስምዐን ነበረ ኣደ ምዃን ኣብቲ ዝኸፍአ ቦታ እውን ተስፋ ከም ዝፈጥር
ዘይትሕለል ዘይትዕገት ዘይትሰዓር ክገብረካ ከም ዝኽእል ሽዑ ተረዳእኹ። ዮናስ ግን ዘይኣመሉ ወትሩ ብዙሕ ይሓስብን ብዙሕ ዝንክብልን ጀመረ። ሓደ ምሸት ወድና ኣብ ሕቑፈይ ደቂሱ ከሎ ዮናስ የስተውዕለልካ ኣለኹ ስለምንታይ ኻ ብዙሕ ትጭናቕ ዘለኻ ከም ወትሩ ኩሉ ደሓን ክኸውን ይበለኒ ኢለ ተገምጢለ ተስፋ ክህቦ ጀመርኩ። ንሱ ንሕደት ሰከንድታት ሰቂሉ ጸኒሑ ብዛዕባ መጻኢና እንታይ ክንገብር ንኽእል ኢለ ዝሓስብ ዘለኹ ርግኣተይ ካብዚ ንወፃሉ ገለ መገዲ ክንረክብ ኣለና በለኒ። ብድሕሪ እዚ ኣነ እውን መልሲ ኣይነበረንን ምኽንያቱ እቲ ሕቶ ናተይ ጭንቀት እውን ስለ ዝነበረ። ኣብቲ መኽዘን መዓልታት ሓሊፉ ካብ ዕለታት ሓደ መዓልቲ ድማ ዮናስ ዘይኣመሉ ኣዝዩ ተሓጒሱ ናባይ ቀረበ። እንታይ ዳኣ ተፈጢሩ ኢለ ሓተትክዎ። ሎማ ሓደ ካብቶም ስምሰር ተዘራሪበ ነይረ በለና። ኣብ ገጹ ዓብዪ ተስፋ ይንበብ ነበረ። ኣብቲ ህሞት እቲ ጭንቀት ክስምዐኒ ጀመረ ምኽንያቱ ንኣስገርቲ ምእማን ቀሊል ኣይነበረን። ዮናስ ክዛረብ ቀጸለ። ካብ ኤርትራ ጀሚሩ ሱዳን ሰሃራ ብዛዕባ እታ ጃልባ እውን ኩሉ ታሪኽና ነጊረዮ። ብድሕሪኡ እንድሕር ክልቲኹም ዝኸፈልኩም ኮንኩም ፀገም የለን ምስ ነሳኣር ትራኸብሉ መንገዲ ከማቻችወልኩም የልኒ። ስለዚ ኣብ ሓፂር መዓልቲ ካብዚ መኽዘን ክንወፅእ ንኽእል ኢና ርግኣተይ በለኒ ብተሓጓስ። ኣነ ግን ዝኸውን ስለ ዘይመሰለኒ ብዙሕ ተስፋ ይገበርኩን። ግን ኣብ ዘይተፀበኽዎ ድሕሪ 2 መዓልቲ ብሕቡእ ካብቲ መኽዘን ኣውፅኦም ናብ ጥቓ ካምፕ ኣብፅሑና። ናብቲ ካምፕ ምስ ኣተኹ ክኣምን ኣይከኣልኩን። ካብቲ ዝነበርናዮ መኽዘን ኣዝዩ ዝበለፀ መፅለሊ ተዋሃበና። ወደይ እውን ክታበት ክረክብ ጀመረ። ሽዕዩ ንእሽተይ ምስ ዕረፍኩ ንሳሙኤል ከይተሰናበትክዎ ብምምፀኢ ክስምዐኒ ጀመረ። ኩሉ ግዜ ብዛዕባ ኣሓስብ ክሰልጦ ድማ ጸሎት ይገብረሉ ነበርኩ። ዮናስ ናብዚ ካምፕ ካብ ንመፅእ ብዙሕ ኣብ ገዛ ኮፍ ኣይብልን ነይሩ። ናብ ኤውሮጳ ክንኣቱ ክሕግዙና ዝኽእሉ ሰባት ኣብ ምድላይ ተጸሚዱ ነበረ። ካብ ዕለታት ሓደ መዓልቲ ምስ ሓደ ሰብኣይ ናብቲ መዓቆብ ኢና መፀ። እቲ ሰብኣይ ማእኸላይ ዕድመ ዝነበሮ ኮይኑ ብዙሕ ኣይዛረብን፣ ግን ኣብ ገጹ ጭካነ ይነበሮን። ናብ ሙሴ እናጠመተ እዚ ድዩ ህፃን ኢሉን ዮናስ ሓተቶ። እወይ ኢሉ ዮናስ ብትሕትና መለሰሉ። ንሓደ ህሞት ስቕ ኢሉ ድሕሪ ምጽናሕ ኣምላኽ ይሓግዝኩም ኣነ ድማ ብዝተኻለኒ መጠን ክፅዕረልኩም እየ ኢሉ እቲ ሰብኣይ ኮፍ ከይበለ ምስ ዮናስ ወፂኦም ከዱ። ድሕሪኡ ዘጋጠመ ክሳብ ሕጂ ከም ሕልሚ ዝመስለኒ። እቲ ቁኑዕ ሰብኣይ ምስ ገለ ሰባት ተራኺቡ ምስ ገለ ትካላት ተዘራሪቡ ገለ ፋይላት እውን ኣዳልዩ ንዓና ብዙሕ ይፅዕረልና ነበረ። ኣብ መጀመርታ ክልቴና እዚ መስርሕ እዚ ክሰልጥ ኢልና ክንኣምን ኣይንኽእልን ነርና ምኽንያቱ ብዙሕ ግዜ ተስፋ ዝገበርናሉ ክንስእኖ ስለ ዝረኣና እዚ እውን ከምኡ ክኸውን እዩ ኢልና ሓሲብና ስለ ዝነበርና እዚ ኣጋጣሚ ዝተፈልየ ነበረ። ሓደ ድሕሪ ቀትሪ ዮናስ እናጎየየ ናብ መዕቆብ ኢና መፀ። ርግኣተይ ዕልል በሊ ርግኣተይ ኮይንልና ኣሎ ኢሉ ጨደረ። ኣነ እንዳደንፀወኒ እንታይ በልኩ ጥራይ ከኣምን ኣይከኣልኩን። ዮናስ ክዛረብ እውን ሽገር ነበረ። ተቐቢሎምና ድሙቕ ፈሸቕታ ኣብ ገጹ እናተራእዮ ነርወይ ክንኣቱ ኢና በለኒ። ኣብቲ ህሞት እቲ ክዛረብ ኣይከኣልኩን ነይረ። እቲ ነርወይ ዝብል ቃል ኣእምሮይ ክቕበሎ ግዜ ወሲዱ ነበረ። ነርወይ እቲ ንዓመታት ዝሓለምናዮ እቲ ከምዘይብፃሕ ኮይኑ ዝተሰምዐና ለካ ኣምላኽ ዝሓዘልና ስለ ዝነበረ እዩ ተመስገን ኢለ ናብ ሰማይ እንቃዓረርኩ። ከይተረድአኒ ድማ ንባዓተይ ፈሰሰ። ኣዝየ በኸኹ። ዮናስ እውን ምስ ሓቆፈኒ ምሳይ ብሓባር በኸየ። ሙሴ ከዓ ምኽንያቱ ከይፈለጠ ብጎርሁ ጥምተና ነበረ። ሽዑ ምሸት ዮናስ ምስ የወደይን ሰላማዊ ድቃስ ደቂሶም ከለዉ ኣነ ግን ብሓሳብ ተዋሒፀ ነበርኩ። ሓደ ሓሳብ ይመላለሰኒ ነበረ። ናብታ ጃልባ እንተስቀል ነይረ። ምናልባት ሕጂ ኣብዚ ይመሃለኹን፣ ምናልባት ምስ የወደይ ኣብ ሕቑፈይ ይመሃለዎን፣ ምናልባት እዚ ታሪክ እውን ኣይምነበረን በልኩ። ሽዑ ድማ ኩሉ ነገር ንፅቡቅ ከም ዝኾነ ምስ ተረዳእኹ ብውሽጢ ሕጉስ በልኩ። ሓደ ግዜ እቲ ዝተዓፅዎ ዝመስለና ማዕጾ ካብቲ ንሕና ንደልዮ ናብ ዝበለፀ መንገዲ ክመርሐና ክእል እዩ። ካብታ ናይ ኖርዌይ ዜና ዝሰማዕናላ መዓልቲ ጀሚሩ ኣብ ውሽጢ ዝነበረ ጭንቀት ቀስ ብቐስ ክቕንስ ጀመረ። ግና ሙሉእ ንሙሉእ ከኣምኖ ክቕበሎ ጌና ይሽገር ነበርኩ። ምኽንያቱ ኣብ ናይ ስደት ህይወተይ ብዙሕ ግዜ ተስፋ ዝገበርኩሎም ነገራት ካባይ ክርሕቑ ሪኤ ኣለኹ። ካብ ኤርትራ ክንወፅእ ከለና ኣዝና ፈሪህና ነርና። ኣብ ሱዳን ክንመሃር ንኽእል ኢና ኢልና ሓሲብና እኳ እንተነበርና ግን ቃልሲ ምንባር ስለ ዝሓየለ ኣይከኣልናን። ካብ ሱዳን ተበጊስና ናብ ሊብያ ክንበፅሕ ከለና እውን ናይ ሞት መንገዲ ሓሊፍና ነርና። እታ ጃልባ እውን ገዲፋትና ተበጊሳ። ስለዚ ሕጂ እውን እቲ ናይ ኖርዌይ ከም ሕልሚ ይስምዐን ነበረ። ግና ምናልባት እንተዘይከውን ነይሩ እውን ንፈጣሪ ከማርር ኣይክእልን ነይረ። ምኽንያቱ ኩሉ ነገር ንፅቡቕ ምዃኑ ስለ ዝተምሃርኩ። ሰሙናት ሓሊፉ ወረቓቕቲ ተዳልዩ ሕቶታት ተሓቲትና ብዙሕ ነገራት ድማ ኣማሊእና። ኣነኒ ዮናስን ድማ ብትዕግስቲ ንኩሉ ነገር ንፅበ ነበርና። ኣብ መንጎ እቲ ምፅባይ ከዓ ሙሴ ወድና እናዓበየ
እናሰሓቐ እናልለየና ይኸይድ ነበረ። ኣነ እውን ኩሉ ግዜ ገጹ ክርእዮ ከለኹ ንዓኸ ክብል እየ ንህይወትና ዝቕይራ ይብል ነበርኩ። ቅድሚ ሕርሲ ኣነ ንጥንሰይ ከም ፀገምን መርገምን ርእዮ ነይረ። ድሓር ግን ዓብዪ በረከት ምንባሩ ተረዲየ። እቲ ብሃንቀውታ ንጽበዮ ዝነበርና ካብ ልብያ ክንወፅእ ዝተነገረና መዓልቲ በፅሐት ዮናስ መጺኡ እዚ ብስራት ክነግረኒ ከሎ ከም ወትሩ ኣብ መደቀሲ ይነበርኩ። ስደት ኣብ መኽዘን ምንባር ንዓይ ገሃንም መስለኒ ነበረ። ግና ሕጂ ክወፅእ ምዃኑ ምስ ፈለጥኩ ሓደ ዝኽብሎ ዘይክእል ፍሉይ ስምዒት ተሰምዐኒ። ምኽንያቱ ኣብኡ ወደይ ተወሊዱ ኣብኡ እውን ሓድሽ ተስፋ ረኺበ። ምስ ሳሙኤል ዘሕለፍክዎ ግዜ እውን ጥዑም እዩ ነይሩ። ሳሙኤል ክሳብ ሕጂ ካብ ዝኽረይ ከውፅኦም ክርስዑን ኣይክእልን እየ። ተስፋ ይገብር ካብቲ መኽዘን ወፂኡ ኤውሮጳ በፂሑ ይኸውን። ብዙሕ ግዜ ብሶሻል ሚድያ ደልዮ ነይረ፣ ግን ድሃዮ ክረክብ ኣይከኣልኩን። ሕጂ እውን ሳሙኤል እዚ መደብ ትሰምዖ እንተደኣ ሃሊኻ ረኸበኒ። ብዝኾነ ኩሉ ነገር ተወዲኡ ንመጀመርታ ግዜ ኣብ ነፋሪት ክስቀል ከለኹ ልበይ ብሓይሊ ይሃርም ነበረ። ኣብ ጥቓ መስኮት ኮፍ ኢለ ናብ ደገ ጥምት ነበርኩ። ዮናስ ብጎነይ ንሙስየ ሓቒፉ ኮፍ ኢሉ ነበረ። እታ ነፋሪት ቀስ ብቐስ ምስ ተለዓለት ኣነ ዓይነይ ዓመትኩ። ካብ ኤርትራ ክሳብ ዝሃሞት ዝመጻኽዎ ኩሉ ጉዕዞ ኣብ እሙረይ ክሰኣል ጀመረ። ኣደይ ኣቦይ ቤት ትምህርትና ዮናስ ሱዳን ሳሃራ ሊብያ ኣብ መኽዘን ዝነበረ ስቓይን ምስ ሳሙኤል ዝሓለፈ ሰሓቕን ፀወታን እታ ጀልባ ኩሉ ብሓንሳብ ኣብ እሙረይ ተመላለሰ። ኣነ ድማ ኩሉ ንጽቡቕ ነይሩ ኢለ ካብ ልበይ መስገንኩ። ኣብ ኖርዌይ ምስ በጻሕና ንሪኦ ኩሉ ብጻዕዳ በረድ ዝተሸፈነ ነበረ። ከምዚ ዓይነት ዘሕለሎ ኢለ ሓሲበ ይፈልጥን። እቲ ቁሪ ክሳብ ዓጽመይ ሰሪጹ ተሰምዐኒ። ዮናስ ኩነታተይ ርእዩ ፍሽኽ እናበለ ርግኣተይ እዚ ድማ ክንሎምዶ ኢና በለኒ። ኣነ ድማ ክምስ በልኩ። ዮናስ ሓቂ ነይሩ። ምኽንያቱ ንሕና ብሳህራን ናይ ሊብያ መኽዘንን ዝሓለፍና ሰባት ስለ ዝነበርና እዚ በረድ ክስዕረና ኣይክእልን እዩ። ኣብ ኖርዌይ ካብ ንመጽእ 3 ዓመታት ሓሊፉ ቀስ ብቐስ ቋንቋ ተማሂርና ስራሕ ረኺብና ናይ ባዕልና ህይወት እውን ሃኒፅና ነበርና። ጎኒ ጎኒ ስራሕና ሓዳርናን ትምህርትናን ንቐጽል ኣለና። እቲ ኣብ ቤት ትምህርቲ ዝጀመረ ሕልሚ ድሕሪ ብዙሕ መከራ ኣብ ኖርዌይ ቀፂሉ ኣሎ። ንሙስየ ወድና ካልኣይ ወሲኽናሉ። ኣምላኽ ብዝፈቐዶ እውን ኣብ ቤተ ክርስቲያን ከድና ቃል ኪዳን ኣሲርና። ኣዝያ ምጭውትን ሰላምን ዝዓሰላ ስድራ ቤት መስሪትና። ኣብ ዝበፅሕኻ ብፃሕ ህይወት ናይ ባዕላ ቡድሆ ስለ ተቐምጠልካ ፍጹም ዝበሃል ህይወት ወዲ ሰብ የለን። ስለዚ ሕጂ እውን ኩሉ ፍጹም ኣይኮነን፣ ግና ልክዕ ከምቲ ዮናስ ኣብ መኽዘን ዝብለኒ ዝነበረ ኩሉ ደሓን ክኸውን እዩ። ሓደ ሓደ ግዜ ኣብ ህይወትና ነገራት ይባላሸውና ከም ንድልዮ ዘይክኸዱልና ይኽእሉ እዮም። ሓደ ሓደ ግዜ ድማ ንባዓትና ካብ ምፍሳስ ደው ከብል ዝኽእል ሓይሊ ንስእን ኢና። ሓደ ሓደ ግዜ ድማ ንምንታይ ኣነ ኢልና ንሓትትን ነማርር ንኸውን። ኣነ እውን ሓቲተ ነይረ፣ ኣነ እውን ኣማሪረ ነይረ፣ ኣነ እውን ኣምላኽ ከም ዘይሰምዕ ኮይኑ ተሰሚዕኒ ነይሩ። ግና ሕጂ ድሕሪ ብዙሕ ዓመታት ንድሕሪት ምስ ጠመትኩ ሓደ ነገር ግልፂ ኮይኑለ እዩ። እታ ስለ ዝገደፈትኒ ዝነባዕ ኩላ ጃልባ ምናልባት መድሓኒተይ ኣይነበረትን። እቲ ከም መርገም ዝረኣኽዎ ጥንሰይለከ እቲ ዝዓበየ በረኸት እዩ ነይሩ። እቲ ከም ውድቀት መስለኒ ዝነበረ እውን ናብ ዝበለፀ መንገዲ ዝወስደኒ ነበረ። ስለዚ ኣብ ሊብያ ኣብ መኽዘን ይኹን ኣብ ስደት ይኹን ወይ ኣብ ካልእ ዘለኹም ኣሕዋተይ ፈተና ይኹን ተስፋ ከይትቆርፁ። እቲ ሎሚ ስለ ዘይኮነ ኢልኩም እትሓዝኑሉ ነገር ጽባሕ እንቋዕ ኣይኮነ ኢልኩም ብሓጎስ ተመስግኑሉ ክኸውን ይኽእል እዩ። ኣብ መወዳእታ ኣብዚ ሕጂ ሰዓት ኣብ ከልበትበት ዝርከብ ዘሎ ህዝቢ ሱዳን ምስጋናይ ከቕርብ እፈቱ። ህዝቢ ሱዳን ብሩኽ ህዝቢ እዩ ንዓይ። ሱዳን ብፍላይ ድማ ከተማ ካርቱም ሳልሰይቲ ሃገረያ ንዓይ። ኣብ ህይወትና ኣብቲ ዝኸፍአ ግዜ ተቐቢሎም ከመጋይሽ ዘይኮነስ ከም ዜጋታት ርኢዮምና እዮም። ኣብ ዓዶም ኮይና ብናጽነት ሰሪሕና ብናጽነት ሕልምና ክንቅጽል ክኢልና ኢና። ስለዚ ካብ ልበይ ኣምላኽ ንህዝቢ ሱዳን ንሱዳንን ሰላም ይሃባ። ካብ ዝወሪድዎም ዘሎ ኩናትን ከርተትን ኣምላኽ መዋፅኦ ፍጠረሎም። ንሃገረ ኖርዌይን ንህዝቢ ኖርዌይን እውን ነዚሂቦም ንዘለዉ ክብርን ሰላምን ምስጋና የቕርብ። ወትሩ ድማ ይጽልየሎም። ኣምላኽ ይባርኮም። ንስቶር ፕሮዳክሽን እውን ስለ ኩሉ ትገብርዎ ኣመና መስግን። ታሪኸይ በኣኹም ክዝንቶ ኣዝዩ ደስታ ስምዐኒ። ኣምላኽ ዕድመን ጠና ንሃብኩም። ኣብ መወዳእታ ኣምላኽ ንኹሎም ኣብ መኽዘን ሊብያን ኣብ ካልእ ስቓይ ንዘለዉ ሰባት ሓድሽ ተስፋ ይሃቦም፣ ሰላም ፍጠረሎም። ሳሙኤል ሓወይ እውን ኣብ ዘለኻዮ ሰላም ካብዛሕ። ሓብትኹም ርግኣት ሰበይቲ ዮናስ ኣደ ሙስየን ናትናኤልን ተፈጸመ።
كعتقل كلا تعرفت مسيلو النحناخت نحافت كي يحلف كنا في خب منفيت نمن دعيتي إذا كله رفيت ولدنيا أكب مسبلة صباح مرعسون ديو حغلة عبيت وراي سبح تلام راي زي ممكارنا بالاش تراي كندعل الجنين وحميتا صباح نقول رئي سالستا أتنتاي كبلو ندبا سالستا نرئي سالستا انتاي كبلو عبت تسلم حسوي له زيت صبعكي كدلي كندي تحنخويله تتصايك خللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تخلو صعدخي بلالي مقرباي حازت زخون على ترقبتا شامنو زبلالا مصوت سكيمن شامنو زبلالا سراي زحت مالا دفئن حتى لا مير كنت مرعت بغيكي انبزا وراي كنت حامي كليكي يولازا توارد نايلوم سبقزا توارد نايلوم كوريوم سبقزا بخور عركي قويلا مس عمر مستقوبز ماي بيت عند داس زترر مرعت كحيليلو امنتا زحدر انتاي فديتوم عرهيب كعر مرعت كحيليلو امنتا زحدر انتاي فديتوم عرهيب كعر سكت عولو عولو سدوي سكت عولو عولو سدوي سكت عولو عولو سدوي سكت عولو عولو سدوي كعتقل كلا تعرفت مسيلو النحناخت نحافت كي يحلف كنا في خب منفيت لمن دعيتي إذا كله رفيت ولو دنيا أكب مسبلة صباح مرعسون نديو حخلة عبيت وراي سبح تلام تراي زي ممكارنا بالاش تراي كندعل الجنين وحميتا صباح نقول رئيب سالستا أتنتاي كبلو اندباب سالستا نرئيب سالستا انتاي كبلو تنتاي كبلو توم اندباب سالستا نرئيب سالستا انتاي كبلو